طيب ኢየሱስ ክርስቶስ ጎይታ እዩ ኢየሱስ ክርስቶስ ጎይታ እዩ ኢየሱስ ክርስቶስ ጎይታ እዩ አሜን እስከ ካብ ዘለና ይሓፍክን ብልሞ ንእሽተይ ክንጸልይ ክብርና አምላኽ ይኹን እስከ እዳውና ዘርጊሕና ንጎይታ ክንባርኾ ኢና ሃሌሉያ ናይ እግዚአብሔር ቃል ደስ ብለን ኩሉ ግዜ ኻ ዘሐስባ ኣብ መዝሙር ዳዊት 100 ናይ እግዚአብሔር ቃል ከም ዝብል ኩልህ ምድሪ ንእግዚአብሔር እልል በልሉ ንእግዚአብሔር በሓጎስ ተገዝእዎ ኣብ ደጌታቱ ብምስጋና ኣብ ኣጸዱ ድማ ብውዳሴ እተው ኣመስግንዎ ንስሙ ኸ ባርኹ ኣመስግንዎ ኢሉ ንስሙ ኸ እንታይ ግበሮ ባርኾ እስከ እዳውና ንዘርግሕ ሕጂ ክንባርኾ ኢና ኣታልዑል ንግሆ ሳህልኻ ለይቱን እምነትካ ምውራይ ክንደይ ሰናይ ወራጃ ራባሕ እንደይ ረባላላሞስ እስከ ኣታልዑል ክንብሎ ኢና ሎማ አንተኻ ክትስዕ ዕድል ሂብካኒ ይባርኸካ ኣለኹ ናይዛ መዓልቲ ሰብ ክኸውን ዝገበርካ ንስኻ ህያው ኣምላኽ ኢኻ ይባርኸካ ኣለኹ እስከ በሎ እስከ እዳውኩም ዘርግሑ መቸም ባይ ዲፎልት ኣይተሳእናን ሓቀይ ናይ እግዚአብሔር ምሕረት በዚሕልና ይተሲእና ብዙሓት ሰባት እኮ ነዛ መዓልቲ እዚኣ ክትሱ ዘይከኣሉ ኣብ ገዛ ዝተረፉ ኣለዉ ብዙሓት ወላውን ናብዛ ህይወት እዚኣ ዘይተሰጋገሩውን ኣለዉ ንሕና ግን ምሕረቱ ስለ ዝበዝሐ ኣብዚ ደው ኢልና ኣለና ክብርና ኣምላኽ ይኹን ይባርኸካ ኣለኹ ብጥዕና ምህላወይ ንስኻ ክብሪ ክትወስድ ይግባእካ እዩ ንስኻ ህያው ስለ ዝኾንካ ኣነ ህያው ኮይነ ደው ኢለ ኣለኹ ክንብሎ ኢና ሃሌሉያ ሪላ ማሓጃራ ባልያ በውሳ ይባርኸካ ኣለኹ ናይ ዘለዓለም ኣምላኽ ንስኻ ብፍሉይ ኣምላኽ ኢኻ ንስኻ ብሩኽ ኣምላኽ ኢኻ ኢያሱ ኣብ ምዕራፍ ኢያሱ ምዕራፍ 1 ተቕሲ 8 ከምዚ ኢሉ ነቲ ቃልሲ ኢሉ እንታይ ግበሮ ነቲ ቃል እንታይ ግበሮ ሓዞ ኢሉ ብየማንካ ግበሮ ኢሉ ኣብ ጥቓኻ ግበሮ ኢሉ ኣብ ከባቢኻ በቲ ቃል እቲ እንታይ ይኩን ኢሉ ምእታውካ ምውፃእኻስ በቲ ቃል ይኹን ኢሉ ካብቲ ቃል ዝተላዕለ ሽዑ ኢሉ ነገራትካ ኩሉ እንታይ ክኾነልካ እዩ ክሳኻዓልካ እዩ ክቐንዓልካ እዩ ክትሳገር ኢኻ ኢየሱስ ክርስቶስ ጎይታ እዩ እስከ እዳውኩም ዘርግሑ ካብ ቃልካ ዝተላዕለ ይባርኸካ ኣለኹ በልዎ ንስኻ ኣምላኸይ ስለ ዝኾንካ ይባርኸካ ኣለኹ ኣብዚ ምህላወይሲ ምሕረት ስለ ዝበዝሓለይ እሞ ይባርኸካ ኣለኹ ናይ ዘለዓለም ኣምላኽ ንዓኻ ክብሪ ይኹን ንዓኻ ምስጋና ይኹን ንዓኻ ኣምልኾስ ይኹን በልዎ ሃሌሉያ ራና ማሓጆሪ ባላላ በውሲ ሰማያትና ዝተኸፍተ ይኹን ኣየራትና ዝተኸፍተ ይኹን እግዚአብሔር በዚ ንግሆ ዝንባርኸካ ኣለና ንግሆ ሳህልኻ ለይቱን እምነትካ ምውራይ ክንደይ ሰናይ ተባሂሉ ከም ተጻሕፈ እግዚአብሔር ሆይ ኩነታት ገዲፈ ይባርኸካ ኣለኹ ኩነታተይ ስግር ኢለ የመስግነካ ኣለኹ ናዳ ሓጆር የለይማናና ካብ ኩነታተይ ንስኻ ተዓቢ ካብ ነገራተይ ንስኻ ተዓቢ አንታ ልዑል ኣብ ቅድሜኻ ምዃን ዕድል እዩ ስለዚ ይባርኸካ ኣለኹ እስከ ባርኾ ጎይታ ይባርኽ እስከ ደስ ኢልኩም ክብሪ ንዓኻ ይኹን በልዎ ቃል ተዛረቡ ናይ እግዚአብሔር ቃል ኣብ ኢሳያስ ከምዚ ኢሉ ክትረትዕሲ ባዕልኻ ተዛረብ ኢሉ ስለዚ ቃልኩም ኣብ ቅድሚ መንግስታት ክስዕር ዝኽእል ዓቕሚ ኣለዎ ስለዚ ባዕልኹም ተዛረቡ ኣምላኸ ይባርኸካ ኣለኹ በልዎ ነገራት ከም ዘለዎ ከሎ ንስኻ ክብሪ ክትወስድ ይግባእካ እዩ በሎ ክትባረኽ ይግባእካ እዩ ክትውደስ ይግባእካ እዩ ክትምስገን ይግባእካ እዩ ስግደት ይግባእካ እዩ ኣታ ህያው ኣምላኽ ንዓኻ ክብሪ ይኹን ሰማያትና ክፈቶ ኣየራትና ክፈቶ መንፈስካ ኣብ ጉባኤና ይቀሳቀስ ካብ ሰብ ሓሊፍካ ክትሰርሕ ትኽእል ህያው ኣምላኽ ኢኻ በልዎ ጎይታ ይባርኽ መንፈስካ ንነገራትና ይተንከፈ ኩነታትና ይተንከፈ ሓንቲ ኩሉ ግዜ ኣብ ኩነታተይ ዝዝክራ ሰበይቲ ኣብ ዮሐንስ ምዕራፍ 4 ኣላ እዛ ሰበይቲ እዚኣ ንጎይታ ኢየሱስ ክርስቶስ ሰጊርዋ ንኽሓልፍ ዕድል ዘይሃበት ሰበይቲ ጎይታ ይባርኽ ሎማዓንቲ ብህይወተይ ክትሓልፍ ዕድል ኣይከኣካን ነገራት ክኽልክልኹም ኣይትግደፉ ኩነታት ክኽልክልኹም ኩራኹም ክኽልክለኩም ከባቢኹም ክኽልክለኩም ኣይትግደፍዎ ናይ ግድነት ብህይወትኩም ክሓልፍ ግበርዎ ንጎይታ ጎይታ ይባርኽ እዛ ሰበይቲ እዚኣ ዘላቶ ናብራ ኩነታታ ከባቢኣ ጎይታ ብህይወታ ንኽሓልፍ ዝዕድም ኣይነበረን ኣይኮነን ነገር ግን ናይ እግዚአብሔር ቃል ክዛረብ ከሎስ እዛ ሰበይቲ እዚኣ ቃል ኣምላኽ ክዛረብ ከሎ ከምዚ ኢሉ ጎይታ ግን ኢሉ ብሰማርያ ክሓልፍ ሲ ኢሉ እንታይ ኮይንዎ እስከ ብህይወተይ በልዎ ሎማዓንቲ በልዎ ሃሌሉያ እስከ ሎማዓንቲ በልዎ ሎማዓንቲ በልዎ ዓዊልኩም ኣጆኹም ሎማዓንቲ በልዎ ብህይወተይ በልዎ ክትሓልፍ ናይ ግዲ ይኹንካ በልዎ ይኹንካ በልዎ
ጎይታ ህይወት ካን ንሕና ግድን ሓሊፉ ነገራት ከም ዘለዎ ኣይተርፉን እዮም ኩነታትካ ክቕየር በገዲኡ ኣታዓትዋኻ ደይኮነስ ኣወጣጣኻ ክፅበቕ ጎይታ ይባርክ እስከ ከም ምእታዊ ኣይወፅን ይበሉ ከም ምእታዊ ኣይወፅን ይበሉ ከምቲ ዝዓቱ ከለኹ ዝኾንክዎ ኩነታት ክውፅእ ከለኹ ከምኡ ኣይከውንን እየ ንምንታይ መሲልኩም ናይ እግዚኣብሔር ነገር ክትንክፈኒ ናይ እግዚኣብሔር ነገር ክሓልፈኒ ናይ እግዚኣብሔር ነገር ከምቲ ኣነ ዝፅበዮ ደይኮንኩ ብዘይፅበዮ መገዲ ኣብ ህይወተይ ታሪኽ ገይሩ ክኸይድ እዩ ክትንክፈካ እዩ ክትንክፈኒ እዩ ንምንታይ መሲልኩም ንዑ ደልየ ስለ ዝመፃኹ ይፅበዮ ከዓ ስለ ዘለኹ እታ ትፅበዮ ነፍሲ እታ ንዑ ትፅበ ነፍሲ ክትረኽቦ ሃሌሉያ ጽሑፍ ስለ ዝኾነ ንዑ ዝፅበ ነፍስስ ክትረኽቦ ጽሑፍ እዩ ዝደልየኒ ጽሑፍ እዩ ክረኽበኒ እዩ ጽሑፍ እዩ ሃሌሉያ ቃል እግዚአብሔር ከምዚ ኢሉ እቶም ዝቑሑ ክኸፈተሎም ጽሑፍ እዩ ዝደለየ ክረክብ ጽሑፍ እዩ ዝቑሕካ ክኸፈተሉ ናይ ግድን እዩ ሃሌሉያ ቃልካ ህያው ይበሎ ከምቲ ቃልካ ዝብሎኻ ኣብ ዘለኹ በሎ ቃልካ እስከ በሎ ህያው ይበሎ ከም ቃልካ ኸ ኣብ ዘለኹ በሎ ምስ ቃልካ ምርኻብ ይኹነለይ በሎ ምስ ቃልካ ምግጣም ይኹነለይ ኣግባዝ ኢሉ ይደልዩን ይረኽሙን ኣባፅሕ ከዓ ሰንከልከል ይብሉ እቶም ንእግዚአብሔር እንታይ ዝገብርዎ ሃሌሉያ ንሳቶም ግና እንታይ ይኾኑ ሓይልኻ ሃሌሉያ እስከ ሓይልኻ ይሕደስ ጽሑፍ እዩ ከምኡ በሎ ሓይለይ ይሕደስ ጽሑፍ እዩ ቃልካ ይብል ይበሎ ሃሌሉያ ሓይሊ ክሕደስ ጽሑፍ እዩ ከምቲ ዝኣተኹ ኣይወፅን እየ ነገራት ክቕየር ጽሑፍ እዩ ቃልካ ከዓ ህያው ነገራት ካብ ዝሓልፉ ቃልካ ክሓልፉ ኣይክእልን እዩ ነገራት ክሓልፉ ይቐልል ቃል እግዚአብሔር ክሓልፍ ኣይከኣልን እዩ ናይ እግዚአብሔር ቃል ህያው ምድርኻ ብኡ ፀኒዓ ዘላ ነገራትና ካብ ቃሉ ምንም ኣይኮነ ቃሉ ካብ ነገራትና ይዓቢ ካብ ኩነታትና ይዓቢ ስለዚ ከም ዝበሉ ኢየሱስ ክርስቶስ ጎይታ እቶም ንእግዚአብሔር ዝፅበይዎ እቶም ንእግዚአብሔር ዝፅበይዎ እስከ ኢድኩም ዘርግሖ ይፅበየካ ኣለኹ በሎ لما أبي هو تيتعمر كتقبري تبيك الله لما أنت እግዚአብሔር بزتصبيو ذلكونه بزيت تصبيو غدنا خرخبك كويتا يبارك روجا رامانيا كلالا بوه سيري بالا بوشا اسك تصلوا ايدكم زرغوا هاليلويا هاليلويا ابو يفكرك يبلو ابو يفكرك كم زفكرك اسخاون تفلط يخول هاليلويا ريلا ما حجورينا ما سياكلالا لموشي تحدي سخوت نتكا بلاني ناتكا فؤاد تحدي تلويت أخوات ناتكا علامة ناتكا مدبي سلزخا እግዚአብሔር لما أنت إيدي يلعل الله بهيوتي حلف كم تحسبيت بهيوتك تحلف زقبرتك أنا لما أنت بهيوتك تحلف يتقل الله ولو يا راما حجوري وانا نامو ساكري على نامو حشيني من لموسا سماعات إدكم زرقوا حلون سماعات سماعات كفتوا ولو سماعات كفتوا ولو سماعات كفتوا ولو كل زبل زوادق يخون زفرس يخون كتر زهون كابز خبابينا ينلعاله كاب هيوت نفسه وكف ينلعاله حسب دايفرت زقبر ما نفس زتوقع يخون نكجابير كبرنا خيورد زت أبا زبل ما نفس زتوقع يخون سماعتنا زخفتك اكجابير هياويها سماعتي كفتو والرجارة ما سياك لالا إدكم زرقوا حجكم قويت هاي برحان تدخ إدكم زرقوا سماعت ريبا جانا ما حجي ريبا لالا موسى ريبانا ما حجال على موسى كرالا مفتح يخون بل مفتح يخون بل إفاتح يخون بل إفاتح يخون بيسوع سم إفاتح يخون مفتح يخون ملك يخون እግዚአብሔር መንፈስ ካብ ጉባኤና ልቆቆ መንፈስ ቅዱስ ንዓኻ አፍልጦን ህበካለና በዘይካኻ ምንም ኢና ነህና ህይወት የብልናን ህይወትና ንስኻ ኢኻ ምንባርና ንስኻ ኢኻ ታሪኽና ንስኻ ኢኻ ናትና ዝጽሐፍ ታሪኽ የብልናን መንፈስ ቅዱስ ንዓኻ አፍልጦን ህበካለና ጉባኤና ተቆጻጸረ እግዚአብሔር አገልገልትና ተቆጻጸረ እግዚአብሔር ቃል ካብዝ ጉባኤ ይለቀቀ መንፈስ ካ ጉባኤ ይልቀቆ መንፈስ ካ አገልግሎትና ይቆጻጸረ መንፈስ ካ ህይወትና ይቆጻጸረ ህይወትና ታሪኽና ይቆጻጸረ መንፈስ ካ ደቅና ይቆጻጸረ መንፈስ ካ ጉባኤና ይቆጻጸረ መንፈስ ካ አገልግሎትና ይቆጻጸረ እግዚአብሔር ሆይ አብ ቀድሜኻ ዝቆም ወላሐደ የለነ ናይ መንፈስ ካ ኃይል ይለቀቅ ኢልና ንጸልለና ናይ ቃል ካ ኃይል ይለቀቅ እግዚአብሔር ሆይ በኢየሱስ ስም ሰማያትና ይከፈቱ አየራትና እግዚአብሔር ሆይ ዝጸረየ ይሆን
قالك هيهاوي ولو قالك هيهاويو ورا جارا إيدك أنا تبارك قبل وقعته صحف سلزخنه እግዚአብሔር ሆይ በስመ ኢየሱስ ክርስቶስ በመልአት አብዝ ጉባኤ ተመላለስ ንዓኻ ክብሪ ይኹን አገልገልትና ተቆጣጣሮመ ቋንቋኦም ቀይሮ አእምሮኦም ተቆጣጣር አካይዶኦም መእታው መውጻኦም ተቆጣጣረ ንህይወትና ተቆጣጣረ ነገርካ እግዚአብሔር ሆይ በመንፈስ ይኹን ነገራትና በመንፈስካ ይኹን መንፈስካ ንጉባኤና ይምላእዮ መንፈስካ ንህይወትና ይምላእዮ አገልግሎትና መንፈስካ ይመልኦ እዚህ ጉባኤ እዚህ በመንፈስካ ይቀጠረ መንፈስ ቅዱስ ንዓኻ አፍልጦ ሂብና ካለና ክብር ሁሉ ንዓኻ ይኹን በስመ ኢየሱስ አሜን ሃሌሉያ ስም እግዚአብሔር ይባረክ ሃሌሉያ ካብዚ መንፈስ እዚ ከይወጣና ሃሌሉያ ንጎይታ ክብር ክንባረ ኮይና ሃሌሉያ እግዚአብሔር ልዕሊ ኩሉ ይሕዋቴ ሃሌሉያ አምላኽና ዓብይ ንሱ እትጸዋዓና ንሱ እሙኒ ሃሌሉያ እትጸዋዓና ንሱ እሙኒ ሃሌሉያ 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 ክብርን እግዚአብሔር ይኹን ክብርን አምላኽ ይኹን ሃሌሉያ ንስኻትኩም ግና ኢሉ ሃሌሉያ ደግነት እቲ ካብ ጸልማት ናብ ዘገርም ብርሃን ሃሌሉያ ዘውጻእኩም ምእንቲ ክትነግሩ እዩ ሕሩይ ወለዶ አታ ሕሩይ ወለደ እስከንበል እግዚአብሔር ስሙ ብሩክ ይኾን ሃሌሉያ መንግስት ክህነት ሃሌሉያ ቅዱስ ህዝቢ ጥሪት አምላኽ ዝኾንኩም ህዝቢ ይኹም ኢሉ ሃሌሉያ ህዝቡ መጓሲዩን ስለዝገበረና ክብር ንኡ ይኹን ሕዋቴ ናቱ ስለዝገበረና ክብር ንስሙ ይኹን ሃሌሉያ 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 በዝንኮዚ ዝቃል ንብብ ነይረ እግዚአብሔር ስሙ ብሩክ ይኹን ሃሌሉያ ቃል እግዚአብሔር ሕያው ይሕዋቴ ሃሌሉያ ናይ እግዚአብሔር ቃል ሕያው ሃሌሉያ እዚ ሕያው ዝኾነ ቃል ከዓ ሕዋቴ ሃሌሉያ ንነፍስና ኩሉ ግዜ የረስርሳ እግዚአብሔር ስሙ ብሩክ ይኹን ነፍሰይን እግዚአብሔር አመስግን ኢሉ ሃሌሉያ ብህይወት ከለኹን እግዚአብሔር ከመስግኖ ክሳዕ ዘለኹ ከዓ ንአምላኸይ ክውድሶ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከል ሃሌሉያ ትንፋሱ ይወፅእ ኢሉ ናብ መሬት ከዓ ይምለስ በታ መዓልቲ እቲኣ ሃቐናኡ ይጠፍእ ኢሉ እዚ ቃል ዝሓዘወች አምላኽ ያዕቆብ እንታይ ዝረድኤቱ ኢሉ አሜን ተስፉ ከዓ ኣብ አምላኽ አሜን ተስፉ ኣመን ኣብ እግዚአብሔር አምላኽ ዝገብር ሰብ እንታይ ኢሉ ብፁዕ ኢሉ ተስፉሲ ኣብ እግዚአብሔር አምላኽ ዝገብር ሰብ ብፁዕ ኢሉ ሕዋተይ ተስፋና ኣብቲ ልዑል ይኹን ሃሌሉያ ተስፋናስ ኣብቲ ኩሉ ከዓሊ ይኹን እግዚአብሔር ሃሌሉያ ብእግዚአብሔር ተሰፎ ኢሉ ልብኻ ቀጢበ እወ ብእግዚአብሔር እንታይ ግበር ተስፋ እግዚአብሔር ሃሌሉያ እስከ ስኻይኻ ተስፋይ ዝብል ሃሌሉያ ሎሚ ብህልውንኡ ረስሪሱ ክኸይድ ብህልውንኡ ተተንኪፉ ክኸይድ ሃሌሉያ ኦ ሃሌሉያ أدلله حوي منفسك أدلله حوي منفسك تذكرني سيري كتمرحني يمانيتخ كتحلفني حياويت إيتك كتمرحني يمانيتخ كتحلفني حياويت إيتك اسكدل الله بلوم أدلله حوي منفسك أدلله حوي منفسك تذكرني سليريخا كتمرحني يمانيتخا كتحلفني حياويت إيتكا
إتكاتحلفو هيوتي كما حدش سرح وشتي عالم تفلتنا سكامخاني عبرهاني يدمق برهاني أرى برهانا دو يدمق حوان هاللويا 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 أداوي الله على هاللويا بحكي لومي كابير أبو يرخبنا بمنفس كم تزمت أنا يو كم تحونا زبلنا زنح كم تزمت أنا يو عينوتا هاللويا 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 Thank you Lord نجس كان حيل خان دليو كله جزي منفس قدوس حلاونتش كادليو كله جزي نجس كان حيل خان دليو كله جزي منفس قدوس حلاونتش كادليو كله جزي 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 ربنا بعين مايات كم تنافر نفسي كل جزينا عاقتنا فر ربنا بعين مايات كم تنافر نفسي كل جزينا عاقتنا فر كله جزي كله جزي كله جزي كله جزي واو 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 كله جزي كله جزي كله جزي كله جزي يرابنا بعين مايات كم تنافر نفسي كل جزي نعاخة تنافر يرابنا بعين مايات كم تنافر نفسي كل جزي نعاخة تنافر لو هاتكا يبلز كاب هيوت دمت خاون علو عقاب لو هاتكا يبلز كاب هيوت دمت خاون علو عقاب سلزن زي سكبكا ليتن كترن تصويعين زي تقبكا سلزن دي زنافقون دمتخا ليتن كترن تصويعي زي تقبكا كله جزي كله جزي كله جزي كله جزي كله جزي كله جزي ربنا بعين مايات كم تنافر نفسي كل جزي نعاقة تنافر
إيرابنا بعين مايات كم تنافر نفسي كل قصين عاقة تنافر أو هاللويا نافقتنا نسقاي خبلو هاللويا حرر تالبنا نسقاي هاللويا برهوا بتسببا بحاقوس بحازن بتنقام بمبرتاح دينا خاف يدلي هاللويا نفسي كل قزينا عاقتنا نفسي كل قزينا عاقتنا نفسي كل قزينا عاقتنا هاللويا عبتشي هلوناها زمل عبقو مساها مغان نفسي تحيم والو عبتشي هلوناها زمل عبقو مساها معان نفسي تعيم والو نفسي تعيم والو بتعامو صد نفسي تعيم والو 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 عبلاونتك مخانسي أبتي كرنك مخانسي عبلاونتك مخانسي أبتي كرنك مخانسي كندي سنايو كندي تعوميو كندي سنايو كندي تعوميو أنا سايتك بكاني أنا سايتك بكان أنا سايتك بكاني أنا سايتك بكان عيتتقبني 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 من أني بمنفسك من أني بمنفسك من أني مماليسك من أني دقاقيمك أنا سايتك بكاني أنا سايتك بكان أنا سايتك بكاني أنا سايتك بكان عيتتقبني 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 عبتي هلاونتك زمن عبقو مساخة مغان نفسي تحيم والو عبتي هلاونتك زمن
مساخا مخا نفسي تعيم وال من عين ماي من برختي من سلامي من صبغ فري من عين ماي من برختي من سلامي من صبغ فري نسخايخا عملاخي نسخايخا عملاخي نسخايخا عملاخي نسخايخا عملاخي وانت متصدرك تخوني عينك من شي بروخيو ودروخ مفراي عيقارتي زلالم هيوت فالفال إلى يسوس رخيبي عيشقني نزلالم سوري سديدي وانت متصدر كتخوني عينك من شي بروخيو ودروخ مفراي عيقارتي زلالم هيوت فالفال إلى يسوس رخيبي عيشقني نزلالم هالرياح من ينسون يسوس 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 من السلام يسوس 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 من عرفتي يسوس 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 من صبغ فري يسوس بصنايو اب እግዚአብሔር ወትሩ ምእማን حلف الله اب تحداو حريكا منبار الزفليتي بملو لبي توكيليو عيحفرنن تمتحاني كوينو رئيو الزفليتي بملو لبي توكيليو عيحفرنن تمتحاني كوينو رئيو بصنايو اب እግዚአብሔር وترو مأمان على فلو اب تحداو حريكا منبار الزفليتي بملو لبي توكيليو عيحفرنن تمتحاني كوينو رئيو هللويا يسوس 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 من السلام يسوس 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 من عرفتي يسوس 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 من صبغ فري يسوس اسكن مودعته هللويا وانت متصدرك تخوني عينك من شبروغيو ودروخ مبراي عيقارت زلالم هيوت الفالح إلى يسوس رخيبي عيسقني من زلالم يسور يسديدي عداوي اللي على هللويا نتفل فالح إلى زغوني يسوس ود أملا هللويا اسكن باركو هللويا نحن دقيقة عبتي هلوناخا زمل عبو مساغا مغا أبسي تعيم والو عبتي هلوناخا زمل أبو مساخة مقام
نفسي تعي مواه كندي سبات يقوم زتعمكم هاللويا أبلو النو مخان هاللويا أبتنسو زلو مخان هاللويا بزمن فسكونا أملخونا مسراء كنقطلينا እግዚአብሔር ይባረክ ሃሌሉያ ወንድሜን ወደዚህ ጠራውና ሃሌሉያ አብረን እናመልካለን አሜን ኢየሱስ ጌታ ነው ኢየሱስ ያድናል አሜን ስሙ ብሩክ ይሁን እግዚአብሔር መንፈስ በዚህ ቤት አለ አሁን በዚህ ቤት መንፈስ ይሰማናል አሁንም ክብር ላንተ ይሁን የናዝሬቱ ኢየሱስ ስምህን አወቅኩት ተረዳሁት ደግሞ ታምኜበታለሁ የጸና ግንብ ነው ከስንቱ አምልጬ ተጠግቼው ከፍ ከፍ ብያለሁ ደጅህን ጠናሁት አንኳኳሁት ከፍተህልኝ ተቀብለኸኛል በፍቅር እጆች እቅፍ አድርገህ ወደ ራስህ አስጠግተኸኛል ስምህን አወቅኩት ተረዳሁት ደግሞ ታምኜበታለሁ የጸና ግንብ ነው ከስንቱ አምልጬ ተጠግቼ ከፍ ከፍ ብያለሁ ደጅህን ጠናሁት አንኳኳሁት ከፍተህልኝ ተቀብለኸኛል በፍቅር እጆች እቅፍ አድርገህ ወደ ራስህ አስጠግተኸኝ አቤት ያለው ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅር ቋንቋ መቼ ታወቃል ወፎቹ ሲንጫጩ ሌሊቱ ሲነጋ አቤት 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 ያለው ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅርን ቋንቋ መቼ ታወቃል ወፎቹ ሲንጫጩ ሌሊቱ ሲነጋ ኃያል ሆይ በኃይል ኃያል አደረግኸኝ ብርቱ ሆይ በብርታት ብርቱን አደረግኸኝ እየማርከኝ አቤት አቤት ኃያል ሆይ በኃይል
ኃያል አደረከኝ ብርቱ ሆይ በብርታት ብርቱን አደረከኝ የምህረት አምላክ እግዚአብሔር የማርከኝ ሰይ ስምህ ይባረክ የማርከኝ በልዑሉ አምላክ መጠጊያ መኖሬ ሁሉም በሚችለው ጥላ ውስጥ ማደሬ ይሄ ካላስመካኝ የቱ ያስመካኛል? መታመኛዬ ነው ከእልፍ አስጥሎኛል። በክንፎቹ በታች በላቦቹ ጋርዶኝ የጠላት ፍላጻ አንዱም አላገኘ ይሄ ካላስመካኝ የቱ ያስመካኛል? መታመኛዬ ነው ከጉድ አውጥቶኛል። በአጠገቤ ሺህ በቀኜም 10,000 እየበተነልኝ ሆኛለሁ ድል ነሺ። ይሄ ካላስመካኝ የቱ ያስመካኛል? መታመኛዬ ነው ከእልፍ አስጥሎኛል። እንዲህ አድርጎ ካንደበቴ ምስጋናን ወዶ አስጥሎኛል። እንዲህ አድርጎ ካንደበቴ እልልታን ወዶ አስጥሎኛል። እንዲህ አድርጎ ካንደበቴ ምስጋናን ወዶ አስጥሎኛል። እንዲህ አድርጎ ካንደበቴ እልልታን ወዶ ጭብጨባን ወዶ ክብርን ወዶ ሰይ ኃያል ሆይ በኃይል ኃያል አደረክ። ድገሙና ኃያል ሆይ ኃያል ሆይ በኃይል ኃያል። አሁንም ድገሙና ኃያል ሆይ ኃያል ሆይ በኃይል ኃያል ብርቱ ሆይ ብርቱ ሆይ በብርታት ብርቱን አደረከኝ እየማርከኝ ኢየሱስዬ እየማርከኝ ብዙ አድርገህልኛል ከቁጥር ያለፈ ከቃላት ያለፈ ከንግግር ያለፈ ብዙ አድርገህልኛል አረሰውም ከቁጥር ያለፈ ከቃላት ያለፈ ከንግግር ያለፈ የሕይወቴ ትርጉም ነህ የከፍታዬ ምክንያት መዳኔ ሆንክላት ለአንዷ ነፍሴ ወደ የተቤዠሃት
ተስፋ የማደርግ ትመጣለህ ብዬ የእውነቱን ልናገር ከውስጥ ከመንፈሴ ኑሮ አይጥመኝም ያላንተ ኢየሱስ የእውነቱን ልናገር ከውስጥ ከመንፈሴ አቤት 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 የሕይወቴ ትርጉም የከፍታዬ ምክንያት መዳን ሆንክላት ለአንዷ ነፍሴ ወደ የተቤዠሃት ተስፋ የማደርግ ትመጣለህ ብዬ የእውነቱን ልናገር ከውስጥ ኑሮዋ አው ደስ ይላል ዘምሩት እንደሱ የእውነቱን ብዙ አድርገህልኛል ከቁጥር ያለፈ ከቃላት ያለፈ ከንግግር ያለፈ ብዙ አድርገህልኛል ከቁጥር ያለፈ ከቃላት ያለፈ ከንግግር እልልታው ጭብጨባ ይውጣና የሕይወቴ ትርጉም ወይ የከፍታዬ ምክንያት መዳን ሆንክላት ለአንዷ ነፍሴ ወደ ተቤዠሃት ተስፋ የማደርግ ትመጣለህ ብዬ የእውነቱን ልናገር በሉት ከውስጥ ያላንተ የእውነቱን ልናገር ጨለማው ዳግም ከማይሰፍንበት ፀሐይ ጨረቃም ከሌሉበት በጉ ብርሃን ያበራል አገር በክርስቶስ ይደምቃል ሀብት ሰማይ ጽኑ ተስፋዬ ከኢየሱስ ጋር ለዘላለም መኖሪያዬ ሀብት ሰማይ የክብር ተስፋዬ ከአባቴ ጋር ለዘላለም መኖሪያዬ ያየናል የማያይ ሲመስል ይሰማናል በብርቱ ዝም ሲል አለ የሚረዳ በዙፋኑ ሊደርስልን በማዳኑ ያየናል የማያይ ሲመስል ይሰማናል በብርቱ ዝም ሲል አለ በዙፋኑ ሊደርስልን በማዳኑ በድካማችን ሚራራልን የማይስቅ በውድቀታችን በሐዘናችን የሚያጽናና ኢየሱስ አለ የሚያበረታው ይራራልናል ያስበናል በጊዜው ሰርቶ ደግሞ ያስቀናል ይመጣል ነገር ዛሬም ያልፍና ደሞ ስቃለን
ቆመን በትናንትና ደሞ እንቆማለን በአዲስ ምስጋና በአዲስ ዝማሬ ሃሌሉያ እልልታው ጭብጨባው ክብር ይሁንለት ለኢየሱስ ሰይ አንተ ላወቁብህ ክብርነ የማዕረግ መጎናጸፊያ የሐዘኑ ዘመን ማስረሻ ከማይነጥፍ ሰላም መድረሻ ከዕረፍት ወንዝ ዳር ይተከላል ያገኘም ከምንጭ ዳር ይኖራል እርዳታው ከሰማይ ደጅ ይወርዳል የእግዚአብሔር እጅ እርዳታው ከሰማይ ደጅ ይወርዳል አንተ ላወቁብህ በሉት አንተ ላወቁብህ ክብርነ የማዕረግ መጎናጸፊያ የሐዘኑ ዘመን ማስረሻ የማይነጥፍ ሰላም መድረሻ ከዕረፍት ወንዝ ዳር ይተከላል ያገኘም ከምንጭ ዳር ይኖራል እርዳታ ከሰማይ ደጅ ይወርዳል የእግዚአብሔር ርስቴን ድገሙና ርስቴን የልቤ ምርጫ ነፍሴ ያጸደቀ የፈቃድ ምርጫ ሁሉንም ንቄዋለሁ ክብር በፊቴ አጣ ሁሉን ጥሎ ነፍሴ ወደ ሐሳቤ መጣ ጌታ ፍቅሬ እጅግ እያየ ለመጣ አባብዬ ጌታ ፍቅሬ እጅግ አረ ፍቅርህ ይገርማል ኢየሱስ አረ ፍቅርህ ያስደንቃል የኛ ጌታ ልቤ በሰው መቼም አይመካ ምደገፈው ፈራሽ አልጠጋ መተማመን መጓደድ ባንተ ነው ሁሉን ምችል ሃሌሉያ ድንገት ደርሶ መርዶ አይነገር መንግሥት ካንተ ለሌላ አይሻገር
በጉልበት ጽናት ትሄዳለህ ለዘላለም ንጉሥ ትባላለህ። እረኛዬ ማረፊያዬ አንተ ስትናገር ልብን ያሳርፋል። የምትመክረው ምክር ነፍስን ያስደስታል። ሆነህ አይቼሃለሁ ልቤ አንተን ወዶሃል። አይከፋኝም አባ በዚያ ትስጋ ምን ጎደለ ካንተ የተጠጋ መተማመን መጓደድ ባንተ ነው። ሁሉን የምትችል የኔ ጌታ ያንቺ ጌታ እንደዚህ ነው። ድንገት ደርሶ መርዶ አይነገር መንግሥት ካንተ ለሌላ አይሻገር። በጉልበት ጽናት ትሄዳለህ ለዘላለም ንጉሥ ትባላለህ። ንጉሥ ነው ኢየሱስ። አቻምና ኢየሱስ አምናም ኢየሱስ ትናንት ኢየሱስ ዛሬም ኢየሱስ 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 የሕይወቴ ንጉሥ ኢየሱስ ኢየሱስ የዘላለም ንጉሥ አቻምና ኢየሱስ አምናም ኢየሱስ ትናንት ኢየሱስ ዛሬም ኢየሱስ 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 የሕይወቴ ንጉሥ። አረ እንኳንም አባቴ ሆንክ እንኳንም ጌታዬ ሆንክ ኢየሱስ ኢየሱስ የዘላለም ንጉሥ በሉት እስኪ ካቻምና ኢየሱስ አምናም ኢየሱስ ትናንት ኢየሱስ ዛሬም ኢየሱስ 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 የሕይወቴ ንጉሥ አረ ኢየሱስ ኢየሱስ የሕይወቴ ንጉሥ በአዝመራ ጊዜ መኝታ በጥሞና ጊዜ ጫጫታ የሰልፍ ነው የድል ይሁን እልልታ ጌታ ሆይ ማስተዋልን ስጠን ጊዜ እንዳያመልጠን። በአዝመራ ጊዜ መኝታ በጥሞና ጊዜ ጫጫታ የሰልፍ ነው የድል ይሁን እልልታ ጌታ ሆይ ማስተዋልን ስጠን ጊዜ እንዳያመልጠን። ማስተዋል ስጠን ኢየሱስ በዚህ ዘመን መከራው እግሮን ከማውጣቶ አቁመን መንበርከክ በፊቱ የጸሎት መሠዊያ ፈረስን መሰለን ሰማዬ ደረስን። መርከቡ መለቁን ዘርግቶ ይጣራል ተሳፋሪ አቶ መሬትን
አልረገጠም በእግሩ አታሎት ሩጫው ግርግሩ አዝመራ ጊዜ መኝታ እንድናስተውል እርዳን እግዚአብሔር ሆይ በጥሞና ጊዜ ጫጫታ የሰልፍ ነው የድል ይሁን እልልታ ጌታ ሆይ ማስተዋልን ስጠን ጊዜ እንዳያመልጠን ማስተዋል ስጠን በቤትህ እንድንወድቅ በእግር ስር እንድንበረከክ ካንተ ጋር በጸሎት እንድናወራ ቃልህን እንድናነብ እንድናጠና ካንተ ጋር ጊዜ እንዲኖረን እንድንጫወት ማስተዋል ስጠን። ይህ ዓለም ከባድ ነው። ይህ ዘመን አስቸጋሪ ነው። ለኛ ግን አንተ ትበቃናለህ። አንተ ትበልጥብናለህ። በፊትህ መሆን ይሻለናል ኢየሱስ። ሃሌሉያ ኢየሱስ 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 እንድናስተውል እርዳን። ሁሉም ጫጫታ ሆኗል። ሁሉም ወከባ ሆኗል። አንተን የሚሰማ ሰው ጠፍቷል። ማስተዋልን ስጠን እግዚአብሔር ሆይ። ትናንት እንደዘመርንልህ ዛሬም እንድንዘምርልህ በቤት ተክለህ እንድታቆመን የናዝሬቱ ኢየሱስ ዘመናችን በቤትህ እንዲያልቅ እንዲጠቀለል እግዚአብሔር ሆይ ማስተዋልን ስጠን። ከአድማስ ባሻገር ከዓይናችን የራቀ ከሩቁ ስናየው ሰማይ የወደቀ ነገር ግን የአራቱ መጨረሻ አንተውነ ፍጥረት እጅ ላይ ነው ምን ያህል ትልቅ ነው በእውነት እኛም አናውቅም። እግዚአብሔር ትልቅ ነው ከአእምሯችን በላይ ጥልቅ ነው ችሎታ ስራዎች ሁሉ ስላንተ አወሩ ይሁን ስትላቸው ሆኑ ፍጥረታት በሙሉ ክብር ለስም ይሁን። ነፋስ በምድር ላይ እንዴት ይበተናል የበረዶው ክምር ማናጥዋ ጽቶታል ምድርን ስትሰራ ማን ነበረ አብሮ እንዲህ አድርግ ብሎ ማንስ አማከረ በእውነት እኛም አናውቅም
እግዚአብሔር ትልቅ ነህ፣ ትልቅ ነህ፣ ትልቅ ነህ፣ ትልቅ ነህ። ሰይ ሃሌሉያ። አምላካችን ትልቅ ነው። ንጉሳችን ትልቅ ነው። ጌታችን ትልቅ ነው። ከምናውቀው በላይ ነው። ሃሌሉያ። እስኪ ቆመን የመጨረሻ አምልኮ በጌታ ፊት ሽር ጉድ እያለን እናመልካለን። ሃሌሉያ። ሽብሸባ ያለው እስኪ ዝቅ እያለን ክብር ይሁንለት። እልልታው ጭብጨባው እስኪ እሰይ ምስጋና ምስጋና መልካም ነው ዝማሬ ምስጋና መልካም ነው ዝማሬ ሰዋልም ለአምላኬ ሽብሸባን ጨመሬ ለጌታ እልልታለው ኧረ ምስጋና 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 መልካም ነው ዝማሬ ምስጋና መልካም ነው ዝማሬ ሰዋለው ለአምላኬ ሽብሸባን ጨምሬ ለጌታ እልልታ ጭብጨባለ ጳውሎስና ሲላስ በእስር ቤት ተጥለው ያሉ በእስራት መዝሙር ሲዘምሩ ለጌታ የእጃቸው ሰንሰለት እልልታ ያለው ምስጋና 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 መልካም ነው ዝማሬ ምስጋና ክብር ይሁንለት ሰዋለው ለአምላኬ እልልታውን ጭብጨባውን ለጌታ ክብር ይሁንለት ጳውሎስና ሲላስ በእስር ቤት ተጥለው ያሉ በእስራት መዝሙር ሲዘምሩ ለጌታ የእጃቸው ሰንሰለት ጳውሎስና ሲላስ ድገሙና ጳውሎስና ሲላስ በእስር ቤት ተጥለው ያሉ በእስራት መዝሙር ሲዘምሩ ለጌታ የእጃቸው ክብር ይሁንለት ኧረ ጭብጨባ ምስጋና ምስጋና መልካም ነው ዝማሬ ምስጋና መልካም ነው ዝማሬ ሰዋለው ወይ ለአምላኬ ሽብሸባን ጨመሬ እሰይ እሰይ ዝቅ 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 ምስጋና ምስጋና ወይ ምስጋና መልካም ነው ዝማሬ ምስጋና መልካም ነው ዝማሬ ሰዋለው ለአምላኬ ሽብሸባን ጨመሬ ለጌታ እጆች ከፍ ይበሉና ጳውሎስና ሲላስ በእስር ቤት ተጥለው ያሉ ለእስራት መዝሙር ሲዘምሩ ለጌታ የእጃቸው እኔ ነኝ የሚል ምስጋና በልልታ በጭብጨባ ምስጋና ምስጋና መልካም ነው ዝማሬ ምስጋና እሰይ እልልታ ይሁንለት ሰዋለው ለአምላኬ ታን ጨምሬ አቤት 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 ሌሊቱን በሙሉ ስለፋ አንዳች የሚያዛ ሳጠፋ ታንኳዬን ለጌታ ስሰጠው መረቤን በአሳቡ ስለዚህ ምስጋና ያለው ምስጋና ወይ ምስጋና መልካም ነው ዝማሬ ምስጋና ይገባል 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 ሰዋል ለአምላክ አሰራራሃ ካፍሉይ ፍሉይ አሰራራሃ ካፍሉይ አሰራራሃ ካፍሉይ ፍሉይ በሉታ
አሰራራካ ፍሎይ ፍሎይ አሰራራካ ፍሎይ አሰራራካ ፍሎይ በሉት በሉት የለን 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 አሰራራካ ፍሉይ ፍሉይ አሰራራካ ፍሉይ ፍሉይ ድገሙና አሰራራካ ፍሉይ ፍሉይ አሰራራካ ፍሉይ አሰራራካ ፍሉይ ፍሉይ የለም ወይ እሰይ ጩኸት እልልታለሁ ይዘለል የለን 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 ወይ ክብር ክብር የለን የለን አሰራራካ ፍሉይ ፍሉይ አሰራራካ ፍሉይ ፍሉይ ሽብሸባው ዝቅ ያልሽ አሰራራካ ፍሉይ ፍሉይ አሰራራካ ፍሉይ ፍሉይ የለን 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 የመጨረሻ ጭብጨባ የለን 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 ክብር የለን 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 እሰይ አሰራራካ ፍሉይ ፍሉይ አሰራራካ ፍሉይ ፍሉይ ድገሙና በሽምሸባ አሰራራካ ፍሉይ ፍሉይ አሰራራካ ፍሉይ ፍሉይ እጆች ሲወዛወዙ ከፍ ይበሉና የለን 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 ወይ የለን ጭብጨባ የለን የለን ወይ የለን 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 እሰይ የለን ክብር ክብር ክብር
فلوي أملاخي اسكي خابزل لنا يا تسينا حجون أبقى እግዚአብሔር አምላክ ክንጽልይና ክብረና አምላክ ይሁን ኢየሱስ ጎይታይ እግዚአብሔር አምላክና አሳርሑ ፍሉይ ኣብ ምድሪ ስደትና ምድሪ ሂቡ ርስቲ ሂቡ ንዕኡ ክንውድስ ከነኽብር ክንዝምር እዚ ዓቢ ነገር እግዚአብሔር ገይሩ አምላክና አሳርሑ ፍሉይ زرقصنا يا زبالة كله زورسنا نسموهم كون زجبرنا برخان شنشرون أحلفو نسمو دوكن بزبرة أملاقنا أسرار حفليو قويتا أسرار حفليو مونا مسكنا كالنا إنه زامد رزيا نخبر خاخت كون نعاخا كنملخ إذا سلاز جبر كان مسكنا كالنا. إجزابير نسخة نتوم تسوع خا كرباء خا متمسكين. إنه إجزابير نسخة مدحانين خا إلنا ينامو. إنه مدحان كادما نري إلنا مونا مسكنا كالنا. قويت إجزابير ربو. أبزا إننا برا لا مدري أم مدرك كندا. إذا عدل إذا ذهب كنا تمسكين. قويت حجون نسألي علنا. سلا هاجرنا سلا إيرترا سلا إثيوبيا سلا تخاباب كله إجزابيرنا بخان قرب لنا إجزابير أمنا أملاحها تري صلوت سمع تملس أملاحها أي تقلطفنيها أي تدنقنيها أبجزيو بساعته نسخة سناي كتقورا إقامونا مسكنا كلنا دمتي مسجانا بحزبنا كسمعي مونا مسكنا كالنا إجزابير عبي جبرلنا نحن ونتحقسنا كبلي مو نمسكنا كالنا دمتي وجئن ورا وجئن عين سمعني نامونا مسكنا كالنا إجزابير نحزبنا تزننا لو زمان كمتي مونا مسكنا كالنا قويتا إجزابير أبو لبونا بخا نسخادم معنا أبو كما بون ولدن تخنوا له زمان كرواء مونا مسكنا كلنا إجزابير حجونا أمنا كلنا نعين نحواتين كساب ذا ساعات زي أزردا كنا نسخائها ابن إزر نبلع لنا ابن إزر نبلع لنا كساب زي زردا كنا نسخاء من عملها كموت مسكن إجزابير سلت أنحنا نعمل خو جزينا مسكنك سلا كلهم أقل قلت قادم تمسكن ኢየሱስ ጎይታይ ክብርና አምላክና ይሁን ወንድማችን ሲድራቅ ዘማሪ ሲድራቅ እግዚአብሔር አብዝቶ ይባርክ እግዚአብሔር አምላክ ተመስገነ ይሁን ኢየሱስ ጎይታይ ሃሌሉያ ከቤት እግዚአብሔር ንባረከ ካለና ቤትካ ይብዝሕ ውሉድካ ይባርክ ነገርካ ሁሉ ይስፍሕ አገልግሎትካ ይባርክ ክብርና አምላክ ይሁን ኩልኩም ሙዚቀኛታትን ዘመርትን ዳንኤል ድማ እግዚአብሔር ይባርክኩም ኢየሱስ ጎይታይ ክብርና አምላክ ይሁን ከምዝ ዝበላ አምልኾ ኩሉ ሻዕምሲ እግዚአብሔር ክትሉ ካብዝ ዝዓቢ ሰናይ ነገር የለን ሎሚ ሰዓት 6 ውን ቆፀራና ኣብዚዩ ኣዴታት ጴኒኤል መዘምራን ጴኒኤል ከምኡን ሓውና ሲድራቅ ዘማሪ ሲድራቅ بخمس عينات كابزين العلين إجزابير أملاخنا نملخلو نعملخو مشيت بتكريستيان عدالي الله سلازي مشيت كلاتنا أبزي نهلو يسوس قويتاي قوتارانا ساعة 6 أبزي يسوس قويتاي زلنا متنبهتا كل جزء ربع ساعة حموشته نايوانجيل أقلقلوت علينا كل جزء ربع ساعة حموشته أبزمتنا تسلينا بنما نوانجيل نوصلو جزء علينا كمون سولوس كل جزء ساعة حموشته فرقان ناي زوم ناي صلوت جزء علينا كلنا أبز تراخيبنا بزوم كوينا انتي نقبر نتسلي كمون عربي ساعة حموشته سكاب ساعة 6 زي أون بزوميا ندك أنستيو تراي زومنا كفيتنا
እንጽልየሉ ጊዜ ኢየሱስ ጎይታይ ከምኡውን ቀዳም ሰዓት 5 ኩሉ ጊዜ ናይ ጾምን ናይ ጸሎትን ናይ ቃል አምላኽን ጊዜ ስለ ዘለና ኩላትና ገጽ እግዚአብሔር ንድለ ንምጻ ንጸሊ እዚ ዝኸፈተ እግዚአብሔር ንዓናዩ ኣነንስኻትኩም ድማ ነቲ ጊዜ እንተንግበሮ ንጠቀመሉ ኢየሱስ ጎይታይ ክብርና አምላኽ ይኹን ከምኡ ድማ ከም ዝንሪኦ ዘለና ሰንበት ቀዳማይ ዕብረት ሰዓት 9 ካልኣይ ዕብረት ድማ ሰዓት 11 ንፈረቐናሉ ኢየሱስ ጎይታይ ክብርና አምላኽና ይኹን እንኳን መጻኹም ሰላምታ አይረሳዕኩን ምናልባት ንመጀመሪያ ጊዜ ዝመጻኹም አጋይሽ እንተዳለኹም ሰላም ክንብለኩም ክንላለየኩም እስኪ ኢትኩም አርኢኒ ኢየሱስ ጎይታይ እንኳዕ ብደሓንን ብሰላምን ናብ ጴኒኤል ቤተክርስቲያን መጻኹም እስኪ ሓወይ ኢትካበ ዝርኢ ኣለኹ ሽምካን ሽማ ቦኻን ካበይ ከም ዝመጻኻን አልዓዛር ካብ ከተማ ካልጋሪ እንኳዕ ደሓን መጻኻ አልዓዛር ሓወይ ካልእ ሳምሶን አምባሳጀር ባል ካብ ከተማ ካልጋሪ ሳምሶን ካብ ከተማ ካልጋሪ ሳምሶን እንኳዕ ደሓን መጻኻ ካልእ እስከ ካልኦት ከይሓልፈኩም እግዚአብሔር አምላኽ ዝተመስገነ ይኹን ክብርና አምላኽና ይኹን ቀጺለ ድማ እቲ ዘለና መተንባታት ከሐልፈ ኢየሱስ ጎይታ እዩ ዝሓለፈ 3 ናይ መርዓ ጊዜ ነይሩና እግዚአብሔር ድምጽ መርዓትን መርዓውን ስለ ዘስማዕና ክብርን ይስይኹም ይኹን ኢየሱስ ጎይታ እዩ እግዚአብሔር ድምጽ መርዓትን መርዓውን ደስማዕና ሕጅውን ናይ እግዚአብሔር ስራሕ እሞ በሐቂ ንእግዚአብሔር ባህ ይሉና ከነመስግኖ በዚ ድማ ባህ ክንብለና ይግባእ ንዝመጽ ኦገስት 22 ድማ ናይ ሓውና ጽንዓትን ሓፍትና ምስጋናን አሎ ስለዚ ኩላትና ሰዓት 10 እስኪ ሓውና ጽንዓትን ምስጋናን እንድሕር ኣለኹም ኮይንኩም ካብ ዘለኹም ሓፈሉሙኒ እስኪ ንእግዚአብሔር ክብሪ ክንህብ ኢና ኢየሱስ ጎይታ እዩ ሓውና ጽንዓትን ምስጋናን ኣብታ እግዚአብሔር ዝገበራ መዓልቲ ባህ ክብለና ክንሕጎስ ምስኦም ድማ ባህ ክብለና ይግባእ እዩ ስለዚ ኣሕዋተይ ኣይነጸምዎ ንኩሆ ሰንበት ኩላትና ኣብቲ እግዚአብሔር ዝገበሮ ስርዓት ብኡ ክንሕጎስ ምስ ኣሕዋትና ክንሕጎስ ንእግዚአብሔር ከነመስግን ይግባአና እዩ ስለዚ ክዳውንትና ጻዕዲና ሰንበት ሰዓት 10 ቀዳም ሰዓት 10 ዕለት 22-26 ቀዳም ሰዓት 10 ኣብቲ ዝተዋህለና አዳራሽ ኣብ ዙም ኣለና ስለዚ ኣብኡ ኸይድና ምስኦም ንውዓል እግዚአብሔር አምላኽ ዝተመስገነ ይኹን ኣብቲ ፓርክ ብድሕሪኡ እቲ ቦታ ዌስት ሚኒስተር ፕሪቶሪያል ቸርች 290 ኢጅድ ፓርክ ብሎቭድ ካልግሪ ኖርዝ ዌስት እዩ ኣብቲ ዙም ክትከዓልና እዩ ኩላትና በቲ ኣብ ዙም ተጠቂዕ ዘሎ ርኢና ክንከይዲና ብድሕሪቲ ናይ ቃል ኪዳን ስርዓት ድማ ብድሕሪኡ ድማ ናይ ቁርስን ናይ ስእልን ጊዜ ኣለና ስለዚ ነሕዋትና ነማዕርጎም ምስኦም ንኹን መጀመርያ ሰዓት 10 ኣብኡ ኣብቲ ዌስት ሚኒስተር ፕሪቶሪያል ቸርች ኣብኡ ኸይድና እንታይ ንግበር ቃል ኪዳን ነእስሮም ከምኡ ድማ ብድሕሪኡ ናይ ቁርስን ናይ ስእልን ጊዜ ኸኣኒ ብሓንሳ ኣለና ኢየሱስ ጎይታ እዩ እግዚአብሔር አምላኽና ዝተመስገነ ይኹን ናይ መንእስያት ኮንፈረንስ ድማ ኣብ ዝመጽእ ዘሎ ኦገስት 28 29 30 እዩ ስለዚ ንኦገስት
ናይ መንእስያት ፕሮግራም ንኦገስት 28 29 30 28 29 ኣብዚ ኣብ ቤተ ክርስቲያን ክኾን ከሎ ዕለት 30 ድማ ኣብ ቤስት ዌስተርን ሆቴል እዩ። ስለዚ ኣብኡ እተን ናይ ክልተ እብረ ኩልሻዕ ከምቲ ኩልሻዕ ንገብሮ ሰንበት ሽዑ ሓንቲ እያ ክትከውን ኩላትና ንኩላህና ዝኣክል ኣዳራሽ ስለ ዘሎ ኩላትና ሰዓት 10 ኣብዚ ዝተባሃለና ኣዳራሽ ነርቢና ኢየሱስ ጎይታ እዩ። ስለዚ እዚ ዝዳሎ ብመንእስያት ደቅና ዳ ይኹን እምበር ኩላትና ኣብዚ ዘለና እንታይና ዕዱማት ኢና። ወለዲ፣ ስድራ ቤት፣ ኣቦታት፣ ኣዴታት፣ መንእስያት ኩላትና ብሓደ ኮይና ንእግዚአብሔር ክብር እንበሉ መንእስያት ደቅና ድማ ዘገልግልሉ ገጽ እግዚአብሔር ዝደልይሉ ንሕና እውን ንሶም ኮይና ገጽ እግዚአብሔር ንደልየሉ ግዜ እሞ ኩላትና ኣብዚ ዝተባሃለ ዕለት ንራኸብ ኢና። ኢየሱስ ጎይታ እዩ። ክብርና ኣምላኽ ይኹን። ስለ ፀንሓና ግዜ ክብርና ኣምላኽና ይኹን። ሎማዓንቲ ናይ ምሸት ሰዓት 6 ኣብዚና ክንራኸብ። ኢየሱስ ጎይታ እዩ። ሕጂ ድማ ስለቲ ዝዋፃእ መባዕን ዕሽርን ኩላትና ርእስና ኣድኒና ንጸልይ። نصلي ቅዱስ ዘለዓለማዊ ቦ ብወድኻ ኢየሱስ ክርስቶስ ነመስግነካ ኣለና። ስለዚ መዓልቲ እዚ ስለዚ ንግሆ እዚ ነመስግነካ ኣለና። ኣብዚ ምህላውና ካብ ፀጋኻን ምሕረትካን እሞ ክብሪ ኩሉ ንዓኻ ይኹን ንብላልና። ሕጂ ድማ ናይ ፍታው ህያብና ሒዝና መፂና ኣለና። ብሽምካ ድማ ክትባርኾ ንፅሊ ኣለና። ነቶም ክህቡ ዘይከኣሉ ድማ ጎይታ ናይ ስራሕ ዕድል ክትፈጥረሎም ንፅሊ ኣለና። ግዜና ሰዓትና ኩሉ እስኻ ትረከቦ بتفتوى الدخاء بيسوع كريستوس حدا أملاك آمين. I learned that God is our safe place. God is our creator. God loves us. God is forever. And God knows everything. What part did you enjoy this week? I enjoy learning with Isai and having new experience with Isaac. What verse did you learn this week? I learned Psalms chapter 115 verse 18. But we can praise the Lord, both now and forever. Praise the Lord. This 2026 year at VBS, I learned that God is our safe place. And one memory verse I learned on Friday is, but we could praise the Lord both now and forever. Praise the Lord. Psalms 115 verse 18. And I got from that not even by worship and prayer, even though you should do those things, you could praise the Lord by like being nice to people, not being rude, making them feel good, and being a good person. And another thing I liked about VBS was Isaac's group, because we did a lot of fun experiments and still learning about God. For example, the butterfly one and how the Lord could do lots of stuff.
Delilah. Praise the Lord. Psalm verse 115, verse 18. ይቀንይኹም እግዚአብሔር ይመስገን ክብር ሁሉና አምላኽና ይኹን ቅድሚ ጅማሬ እዞም መናእሰያትና ተገልግሉ ዝቐነዩ እስኪ ይሓሉ ኣይሓሉ ገሊኦም ይህሉ ኾነዮም ቴንኪዩ ክንብሎም ክትሕግዙን ኢኹም እግዚአብሔር ይመስገን እስኪ ብጭብጨባና እግዚአብሔር ይባርኩም ንበሎም ላኽባርኩም ጌታ ይባረኽ ንዝሓለፈ 5 መዓልታት እዞም መናእሰያት ደቅና ቀንዮም እዮም ናይ ዩዝ ፕሮግራም ድማ ቀጻሊት እያ ኔክስት ዊክ ያትወዳእ 6 ሰሙን የገልግልዎም አለው ጽቡቅ ጊዜ ያልፈለው እግዚአብሔር ዝተመስገነ ይሁን ክብር ሁሉን አምላክና ይሁን ኢየሱስ ጎይታይ ኢየሱስ ጎይታይ አሁና ሲድራቅ ዘማሪ ሲድራቅ ድማ እግዚአብሔር ይባርክ ጎልደን ቮይስ የሚያስገርም ጸጋ እግዚአብሔር መልሶ መላልሶ አማርኛ ቀፋለ ደሊ ጸጋውን ያብዛል እግዚአብሔር ይመስገን ከሐሰብኩ በአክሲደንት ትግርኛ ተዛራበ ኮይነ ታሪፈ ማለት ዝዛረብ ከለኹ አማርኛስ ሕውስ እግዚአብሔር ይመስገን ክብርና አምላክና ይሁን ኢየሱስ ክርስቶስ ጎይታዩ ታዘላትና ጊዜ በጣም ይሐጻሪያ ፍርቀ ሰዓት ከደንጉየኩም ድማ አይደለኔ መታን ምሸት ክትመለሱ ስለዚህ በቀጥታ ናብ ቃል እግዚአብሔር ክንሐልፊና አገዳዛ ሐሳብ ስለዛረብ ከምዚ ዘሐለፈ ሰሞኑን በጥምቀት ምክንያት ያጸራ ቢለዩ ተናኺፈ ኣብ ሕቶ ወይ ገለ አይገድፍን ኢለ ተስፋ ይገብር ንሰባት ግን ምስተኻለን መጠን ጥርንፍ አቢለ ለማዓልት ክንሪያ ዝግባአናውን ክንሪኢና እግዚአብሔር ይመስገን ኣብዚ ወርሕዚ ኣብ መናእሰያት ኣብ ጀነሬሽን ኣብ ዝቕጽል ዘሎ ወለዶ ነድሕበሉ አርእስቲ አተኩሮ ይዘለና እግዚአብሔር ይመስገን ስለዚህ አቡ ኢና ለማልቱን ቃል እግዚአብሔር እንርኢ ምናልባት ደወለድኩም ትወልዱኹም ስለዚህ ተማሃርዎ ጽቡቅ እዩ አይ ናይ ሙላድ ሐሳቡን የብለይ እትብሉውን ኣብ ከባቢኹም አለው መናእሰያት ስለዚህ እቲ ነገርስ ቀጻልዩ እግዚአብሔር ይመስገን ኩላትና ድማ ከም ቤተ ክርስቲያን ኣብ መጻኢ ወለዶስ እንተኩር ልብ ደለና ሰባት ክንከውን እዩ እቲ ቀንዲ ሐሳብ እሞ ኩላትና ክንሕዞ ምሽ አፍሪካውያን ተባሓላ ዘራርባላ ንሓደ ሕፃን ንምእባይሲ እንታይ ይሐትት ኮሚኒቲ ኩሉ ሰብ ይዘብዮ ሕጂ ስለዚህ ናይ ኩላትና ሓላፊነት ስለዝኾነ ኣብ ዙርያና ዘለው በዞም በእግርና ሕልፍ ዝብሉ ቆልኡትሲ ኩላትናስ መጻኢዮም እንዳሐሰብና እንዳራእና ገገለ ነገር ከም ነንጥብ እንዳፈለጥና እንዳተረዳእናሲ ክነብዮም ስለዝግባእ ኩላትና በዝርዱአት ክንከውን አሎና እግዚአብሔር ይመስገን ስለዚህ ከይስእነኩም ንኣኻትኩምንሲ ኩልኻትኩም ክትሰሙን ኢለ ዛ ክፍል እዚ ኣሎም ማልት ንሪያ ካብ መጽሐፍ ቅዱስ ካብ ዘለው ምናልባት ብዛዕባ ቤት ክሕሰብ ከሎ ብጣዕሚ ኣገዳሲት ክፍሊ ናይ መጽሐፍ ቅዱስና እያ ብዛዕባ ቤትና ብዛዕባ ደቅና ክሕሰብ ከሎ ብጣዕሚ ኣገዳሲት ክፍሊ እያ ነዛ ክፍሊ እዚኣ ኣይፀራ ኣቢልና ክንሪኣ ኢና ናብ ሓንቲ ጥቕሲ ዳሕራይ ክመጽእ ካብ ሓንቲ ጥቕሲ ኢና ገለ ሓሳብ ክንርኢ ጀነራሊ ግን ገለ ከም መእተዊ ነገር ክገብር ሞ ኣብታ ክፍሊ እዚኣ ዘለውን ሓሳባት ጠቓሊለ ናብታ ሓንቲ ጥቕሲ ክንወድቕ ኢና ብዙሕ ግዜ ነዊሕ ዓመታት ዳርጋ ኣብ ቤተ ክርስቲያን ከምዚ ብዛዕባ ፓረንቲንግ ቤተሰብ ገለ ካልኦት ኣገልገልቲ ኣብ ምእዳም እምበር ኣነ ብዙሕ ብዛዕባኡ እኳ ኣገልጊለ ኣይፈልጥን እየ ውሱናት መዓልታት እየ ደገልገልኩ ሓደ ብዛዕባ ፓረንቲንጉን ገና ወዲ 9 ዓመት ሒዘሲ ብዛዕባ ፓረንቲንግ ክምህር እውን ኣይደፍርን ኣይደልን እየ ብዙሕ ነገር ግን ቃል ኣምላኽ ድብሎ ነቲ ቃል ኣምላኽ ኩላትና ስለ ዝምልከተና ኣብቲ ቃል ኣምላኽ ደሎ እየ ከድሕብ ድደሊ ብዙሕ ቲዮሪታት ኣሎ ብዛዕባ ፓረንቲንግ ኣተኣባብያ ቆልኡት ብዛዕባኡ ብዙሕ እዝን ክብለኩም ኣይደልን እየ ግን ካብቲ ሓደ ንገዛእ ርእሰይ ኢንተረስት ዝገብረኒ ብዙሕ ዘንብበሉ ዝሰምዖ ክፍሊ እዩ ናተይ ፌቨረት ሬድዮ ሾው እንተላ ፎከስ ኦን ፋሚሊ ፎከስ ኦን ፋሚሊ ትፈልጥዎ ትኾኑ ኣብ 11:40 AM ትመጽያ ከባቢ ሰዓት 7 ከባቢ ኣብ ዩቲዩብን ኣትኹም ክትሰምዑ ትኽእሉ ኢኹም አይ ሪሊ ኢንከሬጅ ዩ ፓረንት ዝኾንኩም ብፍላይ ማለት እዩ ብዛዕባ ቤተሰብ ብዛዕባ ፓረንቲንግ እዩ ብዙሕ ዝዝረብ
ናይ 50 ዓመት anniversary ከብሉ ከለውን ከምዚ ጥርኑፍ አላተና ምሳሌ መይ ብዙሕ ግዜ ንሰምዓ ሲዲታት ናይ 50 ዓመት ምሩጻት ዝገበርዎ ሾውሲ ተጠርኒፉ ብዙሕ ሲዲታት እሱን ኣለናና ብጣዕሚ ድፈቶ ክስታዩ ነቲ ፋውንደሩ ጄምስ ዶብሰን ይበሃል ናይ ዶብሰን ሓደ 4-5 ዝኸውን መጽሓፍቱን አንቢበለሁ ብጣዕሚ ብዛዕባ አተአባቢያ ቆሉሲ በብዙሕ ዓይነት መንገዲ ዝምህር ሰብ እቺ ብዛዕባ ቲዮሪታት ገለ ብዙሕ ክብለኩም አይደለን ምክንያቱ ብዙሕ ቲዮሪ ስለዘሎ ሓደ ግዜ ያነ ምሳሌ ማይን ከማ ሰለሞን በህፃናት መምሃር ነው ዓመታት ስለዘበለት ስትሮንግ ደሆኑ ፕሪንሲፕላት አለዋና አነ ከምዚ ይኸውን ደሎ ክብል ከለኹ ሳውን ከምዚ ትብለኒ ናምርዳ ንመጽሉስ አሎ ከም ፓረንት ከምዚና ክንገብር ከምዚና ስለዚ እቲ ቲዮሪታት ሞዴል ትገብሮ ባልኻውን ድማ ተሞክርከዮ ዝሓይሽ ገለ ክትብሎ ስለዘሎካ ብዛዕባ ብዙሕ ክትንክፍ አይደለኒ ነገር ግን ቃል እግዚአብሔር ዝብሎ ክንርኢ ባይብለን ከም እተዊ ግን ገለ ነገር ክብለኩም ይደሊ ማለት ሲ በጣም ክንግደሰሉ አጸቢቅና ክንሰምዖ አጸቢቅና ክንሓስበሉ አጸቢቅና ነዚ ነገር ዝንምርዳ ክንተግሕ መታን ማለት እዩ ፓረንቲንግ ሓደ ሰብ ዲፋይን ክገብራ ከሎ በእንግሊሹ ናብ ትግርኛ ከመልሳ ክፍትኔ እንታይ ኢሉ መስለኩም ንሓፂር እዋን እግዚአብሔር ትረስት ገይሩ አሚኑ ዝህበካ ሓላፊነት ኢሉ ንሓፂር እዋን ምክንያቱም ደቀኻስ ክኸዱ እዮም እጂ አጸቢቅና ብጣዕሚ ተረዲእና ተገዲስና ክንገብሮ ዝግባአና ደቀኻስ ክልተ ግዜ አይተእብዮም ኒኻ አንሳ ኢኻ ተእብዮም እጂ ዚኣ አይበልኩን ከም እንደገና ክደግማ አይትብልን ኢኻ አንሳ ስለዚህ ነዛ ሓንቲ ግዜ ጽቡቅ ጌርና ክነእብዮም መታንስ ቃል እግዚአብሔር ዝብሎ እንዳሰማዕና እንዳተአጠቅና ኢንቴንሽናል ኮይና በደንብ አተኩሮ ንገብሮ ዘበለ ሁሉሲ ፈሊጥና ክንገብሮ ዝግባአና ነገር ብዙሕ ቻሌንጅ ድማ አሎና ሓደ አነ ሪፍሌክት ድገብረሉ ትንክፍ ከብለልኩም ሞና ብዘቃል ክመጽ ሓደ እቲ ዘመን እናተለዋወጠ እዩ ዝመጽእ ዘሎ ሕጂ እዚ ኣብ ምዕራብ ዓለም ኣብ ካልጋሪ ካናዳ ንቕመጥ ኣለና ንኣና ጥራይ ደይኮነስ ነቶም ጻዕዱ ኣብዚ ሲስተም እዚ ተወሊዶም ዝኣበዩ እቲ ነገራት ብቅልጡፍሲ ብዙሕ ተለዋዊጥዎም ተቀያይርዎም ስማዕ ዲጅኸ ብዙሕ ይልወጥ ይቀያየርና ንኣና ሞ ካብ ካልእ ሲስተም አቢና ዝመጻና ካብ ካልእ ባህሊ ዝመጻና ሲ ማዕረኽ እንደ ሓደ ግዜ ሓደ መምህር ነይሩና እቲ መምህር ንመጀመርያ ግዜ እዩ ነታ ኮርስ ዝህበና ዝነበረ ክርስቲያን ሂስትሪ ምስ መራኸቡን የብሉን ዝብለኩም ነገር እጅ መንእሰይ ስለዝኾነ ንመጀመርያ ግዜ ይምህር ስለዝነበረ ኣብ ሓደ እዋን እንዳማሃረና እንታይሉና ነዊሕ ግዜ ኣብቲ ቤት ትምህርቲ ምሂሩ ሪታየርድ ገበረ ናብ 80 ክጸግኦ ከሎ ንኡ ይእድሞሞ ሞር ሕቶ ዘለኩም ገለ ድማ እሱ ተሓተዎ ኢሉ የምጻል እቲ ምስ መጸ በሕቶን መልስን ብገለስ ካብቲ ሂስትሪ ገለ ወጽያስ ብዛዕባ ቤተሰብ ኮይናታ ጉዳይ ጻዕዱ ከም ትፈልጥዎም ኢሞሽናል አይኮኑን ብዙሕ ግዜ ብፍላይ ድማ ፐብሊክ አይገልጽዎን እዮም እና ሓደ ነገር ኢሉና ኣብ ልበይ ደይጠፍእ ማለት ዝብልኩም እቢ ዝበለዩ ነቶም ያንገር ጀነሬሽን ድኾንና ማለት እዩ እንታይ ኢሉናስ አም ሶሪ ኢሉና ናበኺ ንሕናሲ እዚ ሂብናኩም ደቅኹምሲ ኣብዚ ሲስተም እዚ ተእብዩሎ እዚ ሲስተም እዚ ብጣዕሚ ሓደገኛ ድኾነ ሲስተም እዩ ገዲፍናልኩም ንኸይድ ዘለና ባህሊና ገዲፍናልኩም ንኸይድ ዘለና እናበለስ እናነብአ ነጊሩና እንታይ ክብለኩም ኢለ ንኣና ጥራይ ደይኮነስ ነቶም ኣብዚ ተወሊዶም ዝኣበዩን ሲት ነገራስ እንዳተለዋወጠ እንዳተቀያየረ ይመጽኡ አምላኽ ባርኮም ኣብዛ ጃንዋሪ ዲሂና እምበርኮ ሓደ ወዲ 18 ዓመት ታሕቲ ዝኾነሲ ሆርሞን ቼንጅ ክገብር መድሃኒት ክወስድ እኮ ብዘይ ፍቃድ ናይ ቤተሰቡስ ይኽእል ነይሩ ኣብዛ ዓመት እዚኣ እኮ ደው ኢለ ንኣኻ ከየማኽረሲ ጾታ ጀንደር ጓሌ ክብለካ ክእል ማለት እና ከየማኽረካ ድማ ክወስዶ ይኽእል ስለዚህ እቲ ሲስተም ተዘለናዮ ቦታ ስክርዳአና ብጣዕሚ ኣለዎ ዝቀዳም ካልኣይ ድማ ንኣና ብፍላይ ድማ ካብ ካልእ ባህሊ ዝመጻና ሰባት እዩ ካብ ካልእ ሲስተም ዝመጻና ሰባት እዩ እጂ ኣብ ምዕራብ ዓለም ዘሎ ኩሉ ህማቁን አይብለኩም ብዙሕ ጽቡቕ ነገር ኣሎ ብዙሕ ናይ ትምህርቲ ዕድላት ኣሎ ብዙሕ ኦፖርቹኒቲስ ኣሎ ሰብ ዝኽበረሉ ቦታ እዩ ብዙሕ ጽቡቕ ነገራት ኣሎ ግን ድማ ብዙሕ ድማ ሕማቕ ነገራት ኣሎ ሕጂ ንገለ ነገራት ክነጽጎለና ንገለ ድማ ክንቅበሎለና ሕጂ ነዚ ንምግባር ባዕሉ ከም ወላዲ
أنا أبت ببزليو يزبل مغنياتو فلتر كتقبرو نبقلو سي أين مو فليتنا يو نينا إنا نقبلو نينا إنا ندرس كلا نقرات حاسبكم ولو دوت فلتو تخلو أنا هذا ما قلت حتيتا نقزع رسي حتيتا سي جيب بحلنا خنحلف اللوم قلا نبلينا تجي كوفي لس نقزع رسي حتيتا تجي أنا ندك أيسي كحلف تخوينا إريتريان كالتشر وينا حابشا دبلوسي أين يدحلف إلا أكر ما أملاخي دنقرأكم سينا مالت intentionally سي كنهرم تخوينا سي أين سبعة بأبيا تمحرسة قال تجي اسمع عنده اليوم تتولن ذاك ناسي بحلنا خن مهرم تخوين ناسي أين بحلنا نمهرم سي اسكي نقرني اليوم صنيلو لحراي صبغت تايلن باي ديفولت يمبر أنا ونسي intentionally حدا خلت إلى كنقرك سايك إني قلت صبغت تالي تكاني لحراي كوفي لنا حاسبنا ما بدنا أبيت مخبار كلام شالو أبانا زلو صبغ نبلو نقرأ جي intentionally يجي بزح كأدوكم هيدا اللي نيجي هذا خلت الناسي default ترى يدا يكونس كنا قمت أخن كلا لهم شو قد ما أكلت cultures لازم نبرو نحنا ونسي نتي زغدو وزلو نجارات أبتناتهم تأمس ما أرغن دا ينرد نبقلون هذا حتى ساتون أو جزالو ناتنا culture دقد ما يوتو culture system أزيو سكبي تجي أنت بيس ترى كابا خوص دل أنت بيس يعني كن حسب كنت قبرنا إلى حس لكن هذا في الله كاب أفريقيا قال مسمت أنا أشتي يوم قال ثبت تمرتني له حسب مودو تفلت زلوا مستراجل أبو فيتنا مقبة كسا زلهم دو قال زلوا هذا قال أدنى قرني مجمّر يا مسئلون إنجليش هيك إني أكسنتون يلن قلمله فيت كجبرنا تقالسكوس إرتراوي حس الرخيبين أبزز أنا وكحجزني إلى قرب تبلكمه ورست بتوجد أخوه سيلن كابتوم كالو أتسي السوزنت أجني بزحي أيود أخوان ده هنجي أزوني هذا غير ما السوزن أجرن مالته بتعامل جافي إنه سيل جافي إنه ريجكت غيرنا توتالي ده هراي أنا دم يدو قرب أمتات مسكركو فيت غيره ቋንቋውን ገለም ለሚደዮ ቶም አውቱን ገለገለ unfortunately ግን በድህራይ ንዝመጹን አነውን ሲዘሰም ትሱ ዝገበረንስ ይደፍቆም ፎብ የምዝብልዎም ፍሬሽ አውት ኦፍ ቦት እጂ ትግርኛ ምዝራብ ምስተሐድሽ መምጻእ ምሱ አሶሺየት ስለዝግበር ከመخون አይደሉን ፋራ ይድባል ስለዚህ ክነጸል መታንሲ ትግርኛ ምድርባይ እንግሊሽ ጥራይ ምዝራብ مستناتو مقراب ياتا فيت كجبر دخل سلازم انت هيك بلقكم دليل اب كلت تبحل دا ابيو قولوسي بزو ستراغلوم يوم ابيتنا زله فبايد ما كم كريستيانات نحنا تاز ابيت نغرناو كريستنا كنحلفلهم امنت كنحلفلهم ناب غويتا خوينوم صعبت غويتا خنبرو متان سيستم دماس بزبز منقدس نزز نتصق عينت ببزوح عينت منقدسي قال سلنا حج نازو كله سي كستايرنا بالانس غيرنا ببزوح انتنشناليتي ببزوح صعرتاتنا ياتينا قريص ناس امنتي دك امنت طراي ديكونس كم تبقدام يدبلكم امنت خنغبرو متان ማለት بزوحو تصاري بزوحو يقلس ማለት دغلا غزي انتي نخون مسلكم كاب عالم نهلو منبر نعلم كما يجيرون فيس كم زقبروا واون أين مهرم لنا نأكبهم كاب كله نفليهم هذا جيزي كنت بتصحى وإلهم هاري رومسي عالم سي فيس كجبروا واون عالم تما تأكله بدم بسلت إنهم بدم بي فليتهم ماتشور يروم تزي أتيوم ما حيال دخونات عالم سي تصبي يا مازل تقولينا من البعض أبيت كمزبال كومز تيوريو تنسقوهم كتبلون تقولوا نالبعض ما يكريستيان بيت مرت منها أو يدحيش قال لنا باللخو هذا أبو زعبيو كأنه مخلون تايلو من المسلك أبو أيمن أبي ما أثبت مرتنا كريستيانا هذا قول أبو في الله لكن ينفرستم ساعتهم كلنا برات مصر آية شو يقولوا ناب على من بيخيروا نقول لهم يا أختم دبدب بيصيروا هذا ما قال تزي أجمعوا أنا
ክርስቲያን አይኮንኩት እዚ ዝብሃሎ ዝነበረ ገለ ኩሉ ነፂ ገዩ እዚ ወዲ እዚ ተዓቂቡ ይጸኒህ እምበር ፌስ ምስ ገበረ ዓለምሲ እንታይ ከም ዘሎስ አይፈለጠን ነይሩ ስለዚ እዚ ሁሉ አይነት ቻሌንጅ ዘሎና ሰባት እዩ ቃል እግዚአብሔር ክፍል ዘዳግም ምዕራፍ 6 ከም ዝበልኩኩም ካብቶም አገደስቲ መጽሐፍ ቅዱስ ብዛዕባ ቤትና ብዛዕባ ደቅና ዝዛረበሉ ክፍል እዩ ዘዳግም 6 ካብ 4 ክሳብ 9 ዘሎ ክፍል ኢና ነንብብ ቁጥር 7 ክንርያ ደደሊ እግዚአብሔር ይመስገን ሕራይ ተኺልና ከም ኩሉ ግዜ ንገብሮ ነው ክብር አምላክ ካብ ዘለና ይሓፍ ክንብል ካሓተኩም ንዝመጽ እስራዳ ድኸውን ሲ ነዛ ቃል እዚኣ ባሕጽሩ ክንርያ ኢና ዘዳግም ምዕራፍ 6 ካብ تخيلكم ساعات كريمة أنت أفئات اللامة تجيركم لا يصبون يروح እግዚአብሔር ይባርኩም ሕራይ ከም በቦዬ በስም ጎይታ ኢየሱስ ወእስራኤል ስማ እግዚአብሔር አምላኽና ሓደ እግዚአብሔር እዩ ንስኻ ድማ እግዚአብሔር አምላክካ ብሁሉ ልብኻን ብሁሉ ነፍስኻን ብሁሉ ኃይልኻን ፍተዎ እዚ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን ንደቅኻ መሃሮ ኣብ ቤትካ ኮፍ ምስ በልካ ኣብ መንገዲ ክትከይድ ከለኻን أبت مبالكان أمتن سأخان بو تزارب نملكت أبيدك أسره أمنجو انتخاد ما كتاب يقول أبلدات بيت كان أما أتسو خان دما صحفوهم لخباركم كفلوك زيابير بارك كسرنا زي أنبار أب إسرائيل تا وإسرائيل سمع شمع تبلس لزلا ناي شمع كفلي أقداسيت كفليها እጅ ስማ አብ እስራኤላውያን አብ ዕብራይስጥ ሲ ስማ ማለት ሰይልካ ስማ ማለት ዳይኮነስ ተአዘዞ ኩኖ ንበሮ ማለት ወእስራኤል ስማ እዛ ጠቅስ እዚኣ በታ ቁጥር 45 ሲ ኮንፌሽን ያ እግዚአብሔር አምላክካ ሲ እንታዩ ሓደ እግዚአብሔር እዩ ንስኻ ድማ ብሙሉእ ልብኻ ብሙሉእ ነፍስኻ بملو حيلها فتوه طيب شو دما موداتا ازي انا زكا زلخو لومي زكا زلخو قالات ابلبخا يخو ازي دغونه اسرائيلاوي بفلاي دما ودي عافو كخفت كلو مجمريا زت حزو ميمورايز دغبرو قاليو نمالت كلت غزي نغون مشتن دما كونفيس كغبرو والله ابيتوم سي ازي املاكا እግዚአብሔር هذا يوسف السخا دما بملو لبخا بملو نفسخا بملو حيلخا فتو زي انا لو مز الزكا زلخو قال اب لبخا يكون كل غزي يزبلو قال ابزن ريسنت امتات ناتي فيفرايت اوثر على صحافه يعني رابايو نا اب حدا صحفو كمزي يدو ግብፃውያን አይኮን አለዎም አይኮኒክ ደኸን ነገሮም ሲ ፒራሚድ ፈረንሳውያን ድማ ኣብ ፓሪስ ሲ አይፍል ታወር አለው አባ ድማ ጣሊያን ድማ ሮማውያን ድማ ሮም ድማ ኮሎሲየም አለው እጅ ሁሉም ሀገራሲ ከሙንዳ በለስ አይኮኒክ ደሆነ ነገር ሲ አለዎም ነገር ግን ነህና አይሁዳውያን ይሉ ደስ ዝበለትን ነገር دغونه ايكونيك حنص ايكون اندلنا ناتنا ايكونيك سيمبولنا ناتنا وانا نغرسي بيتنا دغونه ايهوداوي سي ابي دسرحت لكم ابيو تا وانا نغروسي كمزي بوست كارد انت زوص كمزي خالوت دغبر نناتك ايكونيك دغونه نغر توصوسي ناتنا سيلو بيتنا تاسواي ن4000 500 سوري 2500 بأكل أمتات كم مدرم تنقلهم كبقوسي اتا مننتهم كيطفو ابزغدو كله طفيهم سي يزوم ما زغدو اتا ابيت كاب نسنت جميره ان تدغمت ان تبحلت ان تشمدت ابلبهم غيروما ما اغلاي ነገር غيروم سي زنبرو لا ነገር ስለዝኾን አውራ ነገር ይዚ ክብረና አምላኽና ይኹን ስለዚህ كجمر كلهم بقار نابدقها حلفهم محرم قدم مبالو سي بقى هيد جمر واسرائيل سما
እግዚአብሔር ኣምላክ ሓደ እግዚአብሔር እዩ ንኡ ድማ ነዚ ኣምላኽ እዚ ብምሉእ ልብኻን ብምሉእ ነፍስኻን ብምሉእ ሓይልኻን ሲ ፍተዎ ነዚ ሓደ ኣምላኽ እጂ ብምሉእ ልብኻ ክብሉ ከለው ልቢ ኢነር ላይፍ ናትካ ማለት እዩ ኣብቲ ናይ ውሽጢ መንነትካ ዘበለ ኩሉስ ንኣምላክካስ ኣፍቅሮ ብምሉእ ነፍስኻ ነፍሲ ክበሃል ከሎ ድማ ናቶም ኩሉ መንገድኻ ህይወትካ ዝጠቕለለ እዩ ብምሉእ ሓይልኻ ኣብ ገለገለ ናይ እንግሊሽ ትርጉማት በትናትካ ሪሶርስ ዘበለ ብዘለካ ዌልዝ ዘበለስ ንኣምላኽ ኣፍቅሮ ሕጂ ብዘለካ ዘበለ ኩሉ ሲ ታዩ ዲቫይድ ምግባር ደይኮነ ዋና ሓሳቡ ናይ ዝቃል እዚ ጎይታ እውን ዝጠቐሳ ቃል እያ ትዝክሮ ኢኹም ታዛ ኣበየት ትእዛዝ እንታይ እያ ምስ ተባህለት ነዚኣ ሓንቲ ኣምፅኡ ብምሉእ ልብኻ ብምሉእ ነፍስኻ ብምሉእ ሓይልኻስ ንኣምላክካ ምፍቃር ነተን 613 ትእዛዛትን ሕግጋትን ሲ ጠቕሊላ ትሕዝ ሓንቲ ቃል እያ ካልአይቲ ድማ ድወሰኸላ ንብፃይካ ድማ ከም ገዛእ ርስኻ ጌርካ ምፍታው ምፍቃር ስለዚ እዚ ብኩለንተናኻ እተፍቅሮ ሕጂ ብኩለንተናኻ ንኣምላኽ እተፍቅሮ እንድሕር ኮይንካ ናብ ደቅኻ ንክሓልፍ ሲ እዩ ናቹራል ንስኻ ደየፍቀርካዮ ነገር ንስኻ ብምሉእ ልብኻ ብምሉእ ነፍስኻ ብምሉእ ሓይልኻ ደየፍቀርካዮ ኣባኻ ቦታ ዘይብሉ ነገር ሲ ኣብ ደቅኻ ይሓልፍ ገሊኦም ሰባት ንደቆም ኣብ ቤተ ክርስቲያን ኣምፅእ ምባል ሲ እኹል እዩ ድመስሎም እዚ ኣዳስ ምርጫ ስለ ዘይብሉ ክመፅእ ምርጫ ብዘለዎ መዓልቲ ግን ኣይረኽቦን ኢና እስኻ ባዕልኻ ደየፍቀርካዮ ናትካ ቀዳማይ ደይኮነስ ናይ ወድኻ ቀዳማይ ክኸውን ኢልካ ምሕሳብ ናይ ጓልካ ቀዳማይ ክኸውን ኢልካ ምሕሳብ እሽነት ናቹራሊ ፍሎው ረኺቡ ሲ ካብ ልቢ ናብ ልቢ ድፈስስን ድሓልፍን ነገርን ሲ እንታይ ይመስለኩም ቀዳማይ ሲ እስኻ ባዕልኻ ብምሉእ ነፍስኻ ብምሉእ ልብኻን ብምሉእ ሓይልኻን ሲ ንኣምላክካ ምፍታሕ ንኣምላክካ ምፍቃር ንኣምላክካ ምንባር እታ ቀፂላ ዘላ ድማ ቁጥሪ 7 ንዝለላ እሞ 8 9 ተሪእኹም እውን ማእኸላይ ግበሩ ዓይነት እንታይ ዝብል መስለኩም ኣብ ኢድካ ነቲ ቃል እሰሩ ኣብ ማእኸል ክልተ እንትኻ ድማ ክታብ ይኹን ካብ ኣብ ቤትካ ድማ ኣብ ልብዳትካን ኣብቲ ማዕፆን ሲ ፀሓፎ እንታይ ማለት እዩ in every ኩሉ ዓይነት ህይወት እኮ ኣብዚ ማእኸላይ እንትኻ ማለት ቪዥንካ ናትካ ተኩሮ ናትካ ነገር ኩሉ ሲ እግዚአብሔር ማእኸላይ ይኹን እግዚአብሔር ተቀዳማይ ይኹን ኣምላኽ ትቃሉ ሲ ዋና ነገር ይኹን ትኸዶ ዘበለ ኩሉ ሲ ከም ቃሉ ከም ትናቱ ሐሳብ ከም ትናቱ ምኽሪ ይኹን ብምሉእ ሲ አንዲቫይድድ ሆነ አቴንሽን ንኡ ሓቦይ ኣቤድካ ድማ እቲ ግብረ እዳውካ ዘበለ ኩሉ ኣቤትካ ድማ ኣቤትካ እሱ ይኹን ዋና ኣብ ልዳት ቤትካ ኣብ ማዕፆኻ ሲ ፀሓፎ ማእኸላይ ናይ ቤትካ ሲ እቲ ቃል ይኹን ኣምላኽ ይኹን እጂ ኣምላኽ ብምሉእ ልብና እንዳፍቀርናዮ ብምሉእ ነፍስና እንዳፍቀርናዮ ብምሉእ ሓይልና እንዳፈተናዮ እንዳፍቀርናዮ ኣብ ቤትና ድማ ሲ በቃ ኣተኩሮና ንሱ ኩሉ ክንገብር ከለና እሱ ዝቅድም ናይ ቤትና ድማ ዋና ናይ ቤትና ማእኸላይ እሱ ተኮይኑ ግድን ናብ ደቅና ክሓልፍ ግድን ናብ ደቅና እናሰገረ ኸይድ ድራቅ ወንድሜ ኣፍቂደዮ ይድሞ ትማል ምሸት መጀመሪያ ጊዜና ተራኺብና ገለ ይእለን እጂ እቲ ካበይ ተበጊሱ ገለ መለስና እልን ነርናስ ታይሉን ኣነ ይሉን ኣብ ቤተ ክርስቲያን መካነ ኢየሱስ ከም ገዛኻ ምሽ ዓይነት ማለት እዩ ኣቡይ ኣብ ኣደይሲ ብጣዕሚ ኣፅራት ልሉ ኣነ ኣገልግሎት ምስ ጀመርኩስ ኩሉ ሰብ ኖ ወንደር ምንም ኣይገርምኒ ስኻ ደኣ ታዴኻ ዝፃዕረቶ ፃዕርሲ እዚ ከም ትኸውን ሲ ንፈልጦ ነርና እዮም ዝበሉኒ እጂ እቲ ኩሉ በቃ ንኣምላኽ ምፍቃር እቲ ኣብ ቤት ኣምላኽ ደሎ ኩሉ ፓሽን ኩሉ እቲ ፃዕርታት ገለሲ ግድን ደቅናስ ካች ክገብርዎ ክዕዝዎ ስለዚ መጀመርያ ካብ ገዛእ ርስና እዩ ዝጅምር ካባና እዩ ዝጅምር ካብ ልብና ካብ ነፍስና በሙሉእ ሓይልና ንኣምላክ ክነፍቅሮ ንኣምላክ ክነብረሉ ቤትና ማእኸላይ ንሱ ኸውን ከሎስ ንሱ እዩ ዝመሓላለፍ ንሱ እዩ ካች ትገብርዎ ክብርና ኣምላኽና ይኹን ኢየሱስ ክርስቶስ ጎይታ እዩ ሕጂ ናብ ቁጥሪ 7 ክመፅእ እሞ ብሓፂር ደቃይቅ ክዛዝመ እየ ክልተ ትእዛዝ እዩ ኣብዛ ቁጥሪ 7 ንረክብ ተቐዳመይቲ ንደቅኻ መሃሮም ይብል ብል እልያ ዝኣነ ሎሚ ዝእዘካ ዘለኹ ቃላት
ኣብ ልብኻ ይኹን ምስ በለ ማለት እዩ እቲ ቃል ኣብ ልብኻ ምስ ኮነ ናትካ ምስ ገበርናዮ ምስ ገበርክዮ አንተ እዩ ዝበልናዮ ማለት እዩ ናትካ ዝኾነ እዩ ትህብ ናትካ ዘይኮነ መቼም ኣይወሃብን ስለዚ ናትካ ምስ ገበርክዮም ትእዛዝ እንታይ እዩ ዝብል ንደቅኻ መሃሮም ይብል እጂ ቁርብታ መሃሮም እትብል ትግርኛ ክትሓፅረና እዩ ተመሃሮም እትብል ቃል ሓደ ጊዜ ናብቲ በኹሪ ጽሑፍ ምኻድ ኣገዳሲ ይኸውን በእንግሊሽ sharpen teach them diligently ገለ ብዝብል ክልተ ቃላት ገለ እንዳሐወሱ እዮም ዝትርጉምዋ እምበር ሓንቲ ቃል ኣይኮነትን ደላ ኣብ ትግርኛ ግን መሃሮም ብትብል ያዘላ እዛ ቃል ኣብ ካልእ ናይ ትግርኛ ትርጉማት ግን እዚኣ ኩሉ ግዜ መጽሓፍ ቅዱስ ነጽንቕ ከለና ናብ ትርጉም እንድሕር ኬርና ሓንቲ ቃል እሳታ ቃል ናብ ካልእ ክትርጉምዋ ከለው በብቲ ኮንቴክስት ናይ ትግርኛ ሲ ናበይ ተተርጉማ ምሕሳብ ኣገዳሲ ስለዚ እዛ ቃል እዚኣ 10 ግዜኣ ተጠቂሳ ኣብ ብሉይ ኪዳን ተና 10 ኣውፅአየን ኣብ ትግርኛ እንታይ ኢለን ተተርጉማ እጂ 10 ምንባብ ኣየድልየንን እዩ ግን ተሓሳብ ከትህዘኩም ካብ 10 እዛ ቃል እዚኣ ኣብ ሓንቲ ቦታ ኣብዛ ዘዳግም 6 ጥራያ መሃሮም ተባሂላ ዘላ እምበር ኣብ ካልእ እንታይ እዩ ምብላሕ ምውጋእ ከምዚ ዓይነት ትርጉማት እዩ ዘለዋ ኣብኡ ኣብ ዘዳግም 32:41 ተኺርና ንኣብነት ዘንበልብል ሰይፊ ምስ ባሕልኩ ይብል ገለ ኣጥቂያ ተኮይነ ባዕልኩም ተረድእዋ ሕዛ 3 እግራ መዝሙር 45 ቁጥሪ 5 ድማ ከምኡ ተመሳሳሊ ፍላጻታትካ በላሕቲ እየን እታ በላሕቲ ትብል ኣብዚኣ መሃሮም ትብል እሳያ ኦኬ ክሰግር እሞ መዝሙር 73:21 እውን ኣብ ኩላሊተይ ምስ ተወጋእኹ ትብል እታ ተወጋእኹ ትብል ንሳያ ሕጂ እንታይ እዩ እታ ሓሳበይ ጥቕልል ከብላ መሃሮም ክብል ከሎ እዚ ዝብል ዘሎ ኣብላሕዮም ሻርፕን ግበሮም ስለዚ ንደቅኻስ ሻርፕን ደም ሕጂ ካብዚኣ ሓደ ነገር ንርድኦ ነገር ሲ ካራ ይኹን ገለ ይኹን ምስ ጎደመ ይኹም ትብልዎምሽ ምስ ጎደመ ኣምፂኤ የብልሖምሽ ሕጂ ከብልሆ ከለኹ ረኣዩኒ ከብልሆ ከለኹ ከምዚኣ ገይረያ በሊሓላ ኣጆኹም ኣይበልዕትና ከ ከብልሖ እንተኮይነስ እንታይ ትገብሮለን ብዙሕ ግዜ ኢኻ እንታይ ትገብሮ ትደጋግሞ እጅታ መሃሮ ብዓጥራይ እንድሕር ወሲድናያ ሓደ ኣብ ሚኒንግ ጠፍኣና እምበኣር ደቅኻ ኣብላሕዮም እንድሕር ኮይኑሲ እተብልሖ ሓንሳ ኣይኮነን ብዙሕ ደጋጊምካ ሎሚ ትነግሮም ክትስልቹ የብልካን ፀባሕውን ትደግሞ ድሕሪ ፀባሕውን ትደግሞ ሓንቲ ነገርሲ እስራ ግዜ ትደጋግምዋ እቲ ቃል እግዚኣብሔር ሲ እስራ ግዜ ትደጋግምዋ ኣነ ሓደ ካብ ዝገበርናዮ ማለት ብዛዕባ ናይ መጽሓፍ ቅዱስ ከምዚ ምሽ ወይ ሓደ ሰብ ናብ ጎይታ ምስ መፀ ጥቕላል ነገሩ ንምድረይና ምሽ ብብዙ መንገዲ ይደጋግመሉ እግዚአብሔር ፈጠረን ዳሕራይ ሰብ ኃጢአት እዩ አምላክ በተስፋታት ኣብ ብሉይ ኪዳን አጽርዩ ነገር ግን ዘአበየ መድኃን ጎይታና ኢየሱስ ክርስቶስ መጽኡ ናብዛ ምድር እዚ ንሱ ኣብ መስቀል ውኢሉ ህይወቱ ሂቡ ህይወት ሂቡና ንኡ ድማ ሕጂ ክንነብረሉ ጸጉ ይቡና ኣሎ ምሳና ኣሎ እዚዩ ክርስትና በዚ ድማ እንደ አበና ንኸይድ ቪዲዮ ኣሎ ናይ እስራ መዓልቲ ገለ በብሓደር ኢና ኣነ ባዕለይና ትምህርቲ ምሂረ መጽሐፍ ገይረ ምሂረ እጂ እንታይ ይድገብር ደለኹ ምብላሕ እዩ ሓንሳ ኢኮን ካንተ ነግሮ ምብላሕሲ ክደጋግሞ ይደለክ ሓንቲ ነገርሲ ሓደ መዓልቲ ስለዚ ነገር ከየምሲ ኣይህዝዎን ስለዚ እግዚአብሔር እንታይ ይዝብል ዘሎ ንደቅኻስ መሐሮም ኣብላሕዮም ብንእስነት ተወልደ ህፃንሲ ወይ ድማ ቆልዓሲ ውሉድሲ ከምቲ ኣብ ኢድ ጅግና ዘሎ እንታይ ይዝብሎ መጽሐፍ ቅዱስ ፍላጻ ፍላጻ ከምዚ ኣብ ጫካ ኸይድካ ሓደ እንጨይቲ ኣምፂኻ ፍላጻ ኣይትብሎን ኢኻ ምስ ኣምጻኻዮስ እንታይ ትገብሮ መስለኩ ትቆርጹ ነታ ጫፍ ድማ ተብልሖ ሳኮያ ነቲ እግዚአብሔር ዝፈጠሮ ዕላማ ነቲ እግዚአብሔር
زحزلو ديستيني تحصان كحرمتان تقولا كحرمتان سي تبلو يا مالت بقت على تقرص كيد غمكا كيسلكها فبز حويز بلن زلبره مشيت الناس اللي every night كل جزء كيد غمتنا تا وتصيت الأريب كل جزء الناس اللي كيد غمت كيسلكه نادما دس دبلني تي أبي ربار كم يقولون لنا دكنا على ما يفلت أبدا دقت إيميا يفلت أبيت أملاقسي توليده أبتابيت أقل قالوا خوينا دقة زبحاسي نمرأة شتت لونسي واتي يفلت بس بالنبي أبي ربار كبرنا أملاقنا يقول سلاسي مقرات يززبل زلو بلح قبرو عبل حيو قرأتو محرو قبل كلوس زي يملك قال آية إزاز انت إذا بالمسلوكو بؤو تزارب محرو إلي جمرمو تحرير ما مودة تادما بؤو تزارب إلي إزاز انت تأسيز تايبل أبيتك كوف أم بالك 4 نقرات يزتكس قال آيدما أم من قدي كتكيد كلوها سالس آيدما كتدكس كلوها رابع آيدما كتنسق كاللغاس بو تزارب تجي نهي واسي بملء تحيزوها بتا نايمود أتا تجمير ناس كتنسق خلو دهر آيدما كغيد كلو سالس آيدما بيت كوف قبل كلو هو الكلو قبل مساح ديو درار ديو قال كدكس كلو سلازي كاب متنسق كسا مدك أسيو تزارب بوم دبلدل محرم ده يكون سبب زي أكن تزاربون كبا أسوق الله بق على أملاك يركا تعرقهم قال نجر كم سوق الله قالك زي أبير ندحوس كست نجرهم تزاربوا تمام أنا مارينيا كذا تجاوت discuss قال أنت هاي قبره إذا قال سي أبلبهم كم ساعة توندا قبرك تجاوت نبغى كتسوق الله أمتن سوقهم كتنسوق الله بقى على أملاك جمرو بس ألوت كجمرو سي قدامي إغزيابير كجبرو وس تجبرهم تنقل أنتي قالوا دفتوا زمارة يالله فارس فانك ده لا ودي قلت بالمزمور عنه نحن بعالجوشة بقى إذا جمرو متى يجي قديم زتسأسي نا أو أبلو كفيتو نبت زي تنسأزلو مدى كاسس يقول يماله يجي بات مزمور كابدك أصلا بر كبلوس الساخ جمرو سلازدني. In fact خوينا خيداهم بقدامي بيت تمرت زلوا وكله كم يفكروا مدن كريستيان مزمور يفلت. The whole school زلوا ما تسوي زمر تباهيلوس الدل توهبوه قابي ندعريت كم زي أجيرو نتا مزمور زميري وهزازي مواتخستي. ليش ده يكمل لكم ده كتسأل. أنا رما بفلاي تغير يا بتعمل. أمن قدي كتكيد كلخا. حدا ود حدا زي أيلون نسي لا بقريمات إنه بزق التردي ودي تردون يفلت لكن تبقتي مرد أجل تايلوني قالوا مبتصحن من لاسن كابت تمرتسي ما يسبيت يكون الناتج أنا يدوسدم أنا يدل لسه أي سايت تنكفون يعني سرحون سلازي تأم تاكسي سلازي ور قد في بلا يبصحهم قد في بلا يملس أنت هيدا أمل لا يلوم this is the time مصدق أيسي دقلوا له جزء باري خيفانو استملسوا دما بتا مكينا اندامص انا غغلون مال انت خوينا دغونه ነገር تريت ديغلسي كما يويلكم غلا مبلسي درخ بله اذا قالوا زي كما ياتبل ام منجد خد كيد كلو بو تزار بقى الexavier اندا تزارب كاتمص مشت بسكرين ايتفانو منيخ صليغا باريكا كمزي اديونا حونا صليغا بقى الexavier سي بقى تمشتهم تتقليلاس ليتهم يزوم ما زغدو سي صلوتن قال እግዚአብሔር እንትሆነሉ ንጎድማ ከተስሲ ታደገር ትጅም ተሪኹም ማብዘያስ አንተ ሰዓት ፍላይ ይብል ምፍላይ ጽብቅ ተፈሉ ኩሉ ህይወት ዩ ሐዞ ዝብል ዘሎ ኩሉ ህይወት ይጠቅልሎ ሐዞ ከተንሱ ገለው ጀሚሮም አብኮፍ መባልካ አመንገዱ ኸዱ ኸለው አምድቃስ ኩሉ ሲ بتي قال الناس زارب كان ناس صوت كاس ملعيو يزبل كبرنا املاخنا يخو بازو خمس ندحر مدينه يو نابيك خيت كبرنا املاخنا يخو
بس دم غزاز بالكم بك أبز بوتازي كهنا يترخبوني أبز بوتازي مقدس يترخبوني زي ناي بيت تأزاز ندكنا ممهر ندكنا كم زندا جبركا اتقال مملأسي ناي ولد ناي نفس وكف سب حلافي نتنبر نكهن دوهاب نبيت كريستيان زوهاب بزناتنا دم ما يكون أبيت كريستيان أبسمون حانت ما ألفيهم كموت كم زي عينة الدلسي زركب نحن ترينا ولد ترينا بمتنسى نرغبون هنا عبت بيت ملو ما قالت نرغبون هنا أم مدك أس نرغبون هنا أم منجد نرغبون هنا أنتي كله حاجز يزخو دقة في دخو نمبر أورانا جرا يكون سلزي زيا نكهنات نمقدس جلز توحبت تأزازن حلافينة تندي يكون نبيت بتوحبت تهبيت بأرسي كم زمان يهوداويان أيكن دبلاسي أيكن ناخد كون جبا بيت ناسي زي أبك كاب متنسى كسا مدك على እግዚአብሔር እንዳተዛረብና መሊእና ብኡክን እዞም ይገባ ክብረና አምላኽና ይሁን ወይታኸረደ አናይ እግዚአብሔር ክድግፈና እግዚአብሔር ይመስገን ኩላትና ርእስና ናቢልና ጸሊና ወድኢና ኣብ ሰዓት የዘለኹ ክልተ አልፈለኹ እግዚአብሔር ይመስገን ንጸልይ ርእስና ናቢልና ሁላትና ንጸልይ እግዚአብሔር ይባርክ ሁላትና ንጸልይ እግዚአብሔር ይመስገን ንጸልይ እግዚአብሔር ይባርክ ዳጸለና ሓደ ሕቶ ከሕትት እግዚአብሔር ይመስገን ምናልባት እዚ ጉባኤ ቅድሚ ምእፃውና ህይወተይ ንጎይታ ከቦ ደልየ ዝብል ሰብ እንተሎ ዝኻብ ሰማይ ሰማያት ድመፀ ኣብ መስቀል ቀራንዮ ዶ ኣለ ጎይታና ኢየሱስ ክርስቶስ ኣብ ልበይ ከንግሶ ደልየ ዝብል ሰብ እንተሎ ነዚ ከምዚ ከይጸለናስ እዚ ጉባኤ ከኣጾ ስለዘይደሊ እግዚአብሔር ይመስገን ኢድኩም ከተሪኡን በፍቅር ሓተኩም ምናልባት ትብሉ ዶ ዘሕፍር ነገር የለን እግዚአብሔር ይመስገን ኩላትና እንትና አሚትና እንዳጸለና ከለና እግዚአብሔር ይባረክ እግዚአብሔር ይመስገን ንጸልይ ኩላትና ሃሌሉያ ጎይታ ይባርክ በካሎ እግዚአብሔር ይመስገን ካልወት ከተውሉ ዶ እግዚአብሔር ይመስገን ናጽነትና ሐቦ ምድር የለን ፕሊስ እንትና አሚታብልና ንጸልይ እግዚአብሔር ይመስገን ትውሉ ካልወት እግዚአብሔር ይመስገን ክብረና አምላክና ይሁን ሐዊና ብዝና ጸልይልካ كلاتنا نتفسق خبز لنا እግዚአብሔር ይመስገን እግዚአብሔር ይመስገን እስኪ ዳውና ዘርገና ነዛሐውና ነባረኩ ንጸልየሉ በስም ኢየሱስ ክርስቶስ ጎይታ ነመስግነካለና ስለዚህ ሐውና ዚ ስምካ ይባረክ በስም ኢየሱስ ክርስቶስ ጎይታ ንጸልየሉና ሎምድማ እግዚአብሔር አቦዬ አቤትካ ይተኸል እግዚአብሔር አቦዬ አቤትካ ይጽና ኒያማን ንጸጋም አይበል ንድህሪት በኢየሱስ ስም አይመለስ በሙሉ ልቡ በሙሉ ነፍሱ በሙሉ ኃይሉ ናኻ እናፍቀረ እናገልገለ እናሳአበ ዘመኑ ክፍጽመታን በኢየሱስ ስም ንጸልየሉለና ቀንበር ዘበለ ይሰበር ካብለልዮ በኢየሱስ ስም ዝከታተሎ ሁሉ አጋንንትን ዘብረሉለና በኢየሱስ ስም ንወግአሉለና ሰንሰለት ዘበለ ሁሉ ይበጣጠስ በስም ኢየሱስ ይበጣጠስ ቀንበር ሁሉ በኢየሱስ ስም ይሰበር ዘሐውና ገና እግዚአብሔር አቦዬ እናራእናዮ አቤትካ ይእበ ይለምልም ይፍረ ይተኸል በጸጋ ኸበቦ በስም ኢየሱስ ክርስቶስ አሜን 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 እግዚአብሔር ይባርካ ሃሌሉያ ክብርና አምላኽና ይኹን በመድሃን ሓንቲ ነፍስስ ኣብ ሰማይ እንታይ ይኸውን
عب حاجوس استحاجوس أنت اللوك زيابير يبارك هاللويا كبرنا حبو هاللويا زيابير مسكن هاللويا يسوع كريستوس قويتاي يداونا الإلنا تسألنا خنودينا زيابير مسكن سكي نسأل زيابير يبارك هاللويا قويتا غرد أنا نفس وكفنا بملو لبنا بملو نفسنا نأملخ نافكرنا بملو حيلنا نأملخ نافكرنا ناي بيتنا ما أغل نسخن قبره هاللويا نسو بينو خون أبلبنا قالوا ختكل نوغ النبر زيابير كرد أنا بيسوس سم نسألي هاللويا زيابير يبارك هاللويا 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 زيابير مسكن سكن ود قبرنا بزخ صوي موس صلوت قبرلنا زيابير يبارك بو نزازمينا زيابير مسكن ኢየሱስ ጎይታ እስከ ንጸልይ ሁላትና ስለ ቤትና ዳብና ልዕልና ሁላትና እስከ ንግዚአብሔር እስከ አፍልጦና ሃቦ እስከ ስለ ምሕረቱ ስለ አቤትና ዝገበሮ ምሕረት ስለ ስዕበና ዘሎ ምሕረት እዳውኩም እስከ ልዕል ተአመኑ እስከ አፍልጦ እስከ ሃቦን መንፈስ ቅዱስ አፍልጦ እስከ ሃቦን መንፈስ ቅዱስ ንቤት አብርሃም ዝመሐረ እግዚአብሔር ሃሌሉያ አመስግኖ እስከ አፍልጦ እስከ ሃቦን ምሕረት መንፈስ ቅዱስ እስከ አፍልጦ ሃቦ አቤትና ሃሌሉያ ጽቡቕ ነገር ዘሎ አቤቴ ካባኻ ይስከበሎ አቤቴ ዘሎ ሰናይ ነገር ምንጩ ንስኻ ይኸበሎ ሃሌሉያ አቤቴ ዘሎ ጽቡቕ ነገር ኩሉ አባኻ ይበሎ ዝስዕበን ዘሎ ኩሉ ጽቡቕ ነገር ምንጩ ንስኻ ይኻ እግዚአብሔር በሎ እስከ ወቕዓታ ዕልልታ እስከምፁ ሃሌሉያ ስለ ምሕረቱ ስለ ጉስነቱ ሃሌሉያ ኣነም ቤተይ እንግና ንእግዚአብሔር ኢና ነገልግል ተባሂሉ ከም ዝተጻሕፈ ምሕረትካ ከነገልግል ዝገብረና እግዚአብሔር አቦ ምሕረትካ ስለ ስዕበና መንፈስካ ስለ ስዕበና ጎይታ ነመስግነካ ኣለና እግዚአብሔር አቦ ስለ ሁሉ ሓዳራት እግዚአብሔር ስለ ቤትና ስለ ደቅና እግዚአብሔር አቦ ንጽለሎና እግዚአብሔር አቦ ጭራስ ዘይጠፋናስ ምሕረትካ እሞ እግዚአብሔር አቦ ነመስግነካ ኣለና አቶም ዘርኢ ያዕቆብ ጭራስ ዘይጠፋእኹሲ ኣነ እግዚአብሔር ስለ ዘይተለወጥኪ ተባሂሉ ከም ዝተጻሕፈ እግዚአብሔር ስኻ ስለ ዘይተለወጥካ ቤትና ጸኒዓላ እሞ እግዚአብሔር አቦ ነመስግነካ ኣለና ደቅና ተተኺሎም ኣሎ እሞ እግዚአብሔር አቦ ነመስግነክና ኣለና እግዚአብሔር አቦ ኩሉ ጽቡቕ ምንጩ ንስኻ ኢኻ ኩሉ ጽቡቕ ምንጩ ንስኻ ኢኻ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ተባሂሉ ከም ዝተጻሕፈ እግዚአብሔር አቦ ከም ማሕበር ከም ቤተ ክርስቲያን ከም ጉባኤ እግዚአብሔር አቦ ስለ ምሕረትካ ነመስግነካ ኣለና ስለ ምሕረትካ ነመስግነካ እግዚአብሔር አቦ ስለ ምሕረትካ ነመስግነካ እግዚአብሔር አቦ እነሆ እግዚአብሔር አቦ ሃሌሉያ ከም ምሕረትካ ወጻኢ እንታይ ክንብል እግዚአብሔር ከም ምሕረትካ ወጻኢ እንታይ ክንውስኽ እግዚአብሔር አቦ كله تنقبرون እግዚአብሔር አቦ ንስኻ ዝመሃርካና እዩ كله تندقنا نحلفون እግዚአብሔር አቦ ካብ ኣኻስ ተመሃርና እግዚአብሔር አቦ ደቅኺ ካብ እግዚአብሔር ዝተመሃርኩ ኾንዮም ሰላም ደቅኺ ድማ ዓብዪ ክኸውን ተባሂሉ ከም ዝተጻሕፈ እግዚአብሔር አቦ ኩሉ ዝመሃርካና ምሕረትካ እግዚአብሔር አቦ ነመስግነካ ኣለና እነሆ እግዚአብሔር አቦ ክዱ ነብዘሎ ዓለም ክዱ ወንጌል ስበኹ ዝበልካን ንብዘሎ ዓለም እግዚአብሔር ቃል ዝሃብካና ንሰበይትና ዝኸውን ንሰብኣይና ዝኸውን ቃል እሞ እግዚአብሔር አቦ ኣይንስእና እሞ እግዚአብሔር አቦ ነመስግነካ ኣለና ቃል ሂብካና ኢኻ ካብ ሰብኣይና ካብ ሰበይትና ካብ ደቅና ዝሓለፈ ንሙሉእ ዓለም ዝኸውን ቃል ሂብካና ኢኻ እሞ እግዚአብሔር አቦ ስንፍና ኣይወርሰናኒ ስንፍና ኣይወርሰናኒ ስንፍና ኣይወርሰናኒ ካብ ሰብኣይና ካብ ሰበይትና ሓሊፉ ንሙሉእ ዓለም ዝኸውን ቃል ሂብካና ኢኻ እሞ እግዚአብሔር አቦ ካብ አንደበትና ንሰብኣይና ንሰበይትና ንደቅና ዝኸውን ቃል ኣይሰኣን እግዚአብሔር ኣይሰኣን እግዚአብሔር ኣይሰኣን እግዚአብሔር ቃል ካብ ካህን ኣይሰኣንኒ ተባሂሉ ከም ዝተጻሕፈ እግዚአብሔር አቦ ቃል ኣብ ቤትና ስለ ዘይጠፍእ ጎይታ ነመስግነካ ኣለና ፓስተር ሙሴን ይሕረብ ቂድከለይ ንጉባኤ ክባርኾ ኢየሱስ ጎይታይ እዳውኩም ልዕሊ ኢየሱስ ጎይታይ እዳውኩም ልዕሊ ኢየሱስ ጎይታይ እግዚአብሔር ጽቡቕ ናይ ደቅኹም ከርእየኩም እዩ መፈጸምታ ናይ ደቅኹም ጽቡቕ እዩ መፈጸምታ ናይ ሓዳርኩም ጽቡቕ እዩ ኣብ ቤትኩም ሕማም ኣይክኸውንን እዩ ኣብ ቤትኩም ድኽነት ኣይክኸውንን እዩ ኣብ ቤትኩም ዓለም እትብለፀሉ ኣይክህሉን እዩ ንስኻትኩም ዘርኢ ኣምላኽ ኢኹም ቤትኩም ሃናፅያ እግዚአብሔር እዩ ቤትኩም ሃናፅያ እግዚአብሔር እዩ ፍርሒ ካብ ቤትኩም ይወገድ ስንፍና ካብ ቤትኩም ይወገድ ኣብ ቤትኩም መሰዊ ይተኸል ኣብ ቤትኩም መሰዊ ይተኸል ንኹሎም መሰዊታት ዘንቃዕ ኣብ ቤትኩም መሰዊ ይተኸል ንኹሉ መሰዊታት ዘፍርስ መሰዊ ኣብ ቤትኩም ይተኸል
እግዚአብሔር ከም ሃያል ጅግና ምሳኹም እግዚአብሔር ኣብ ቤትኩም ንስኻትኩም ማሕደር መንፈስ ቅዱስ ኢኹም ቤትኩም ማሕደር መንፈስ ቅዱስ ኢኹም ንስኹምን ቤትኩምን ንእግዚአብሔር ኢኹም ተገልግሉ ኣብ ቤትኩም ዝኸበበ ኩሉ ናይ ጸልማት ኣሰራርሓ ኣብ ደቅኹም ዝደሊ ኩሉ ናይ ጸልማት ኣሰራርሓ በቲ ዝተዋህበ በቲ ዝተዘርግሐ ቃል ዝተላዕለ ሎማዓንቲ ፈሪሲ ካብቲ ዝተሰብከ ቃል ዝተላዕለ ሎማዓንቲ ፈሪሲ እግዚአብሔር ምሳኹም እግዚአብሔር ኣቦኹም እግዚአብሔር ጓሳኹም እግዚአብሔር ዓርክኹም እግዚአብሔር ደጀንኩም እግዚአብሔር ኩለንትናኹም ሃሌሉያ ኣብ ምእታው ኣብ ምውፃእኩም ብቓል ኣምላኽ ተዛረቡ ኣብ ቤትኩም ናይ ካልእ ድምፂ ኣይክስማዕን እዩ ኣብ ቤትኩም ካልእ ቃል ኣይክዝረብን እዩ ኣብ ቤትኩም ኣጋንንቲ ዝስልጥንሉ ቃል ኣይክዝረብን እዩ ኣብ ቤትኩም ድኽነት ዝስልጥነሉ ቃል ኣይክዝረብን እዩ ኣብ ቤትኩም ዓለም እትኸብረሉ ቃል ኣይዛረብን እዩ ኣብ ምእታውካ ኣብ ምውፃእካ ኣብ ምድቃስካ ኣብ ምኻድካ ተዛረቦ ከም ተባሂሉ ከም ዝተፃሕፈ ካብ ሕጂ ንድሓር ኣብ ቤትኩም ቃል ክዝረብ ኣብ ቤትኩም ቃል ንጉስ ክዝረብ ኣብ ቤትኩም ቃል ኣምላኽ ክዝረብ እግዚአብሔር ይባርኩም ሃሌሉያ አሜን አምላኽ ባርኩም በሰላም ኪዱ ሰዓት 6 ናይ ምሸት ይራኸበና በሰላም ኪዱ